سلام تخطاتلتنا هذا الشانل كما يتخونوا سناي كتكونوا ناي وترو تمليتنان بهاقنانيو لومون كم وترو أقداسن واناون كالتيف زمعبل زلون كونتات ناي زوبانا ببوليتيكا بغطبا بشركنت بخل بسأتا بخل من قدي كنريون كنبربرونا سلازي كساب مودتا بسانا صنعو لايك مقبار شير مقبار ريتوخو من حسابكم من بهانات من قد مقداف دما ناي وترو تساوي مچم معلتاوي فلوي ነገር እንዲና ክንቀርብ ንፍትን ግን ኣብዚ ሕጂ ዘለና የሲ ነይና ያምፂና ነይና ከም ንገድፍ ዝቀብደና ዘሎ መግናና የድልዮን እዩ ብዘይ መግናን ነዛ ቪድዮ ቀሪባይ ወዲያ ኣለኹ እናበልኩ ከለኹ ወይ ተትሕሶ ኣዳልየ ኣለኹ እናበልኩ then another breaking news ይመጽእ then clearly this is ናይ ብሓቂ ክብድ ዝበለ ግዜን ምኻ ዓበይቲ ፍጻሜታት እዮም ዘጋጥሙ ዘለዉ so መጀመርያ ዶናልድ ትራምፕ መትሓዚ ዘይብሉ ሓደገኛ መራሒ እናተቀየረ ይኸይድ ኣሎ ክንብል ከለና Potential U.S. military action against Colombia and warned Mexico to get its act together. He also reiterated a threat to send the military back to Venezuela if, in his words, it doesn't behave. His comments come a day after American forces captured and detained Venezuelan President Nicolas Maduro in a surprise attack on Caracas. Maduro and his wife are due to appear in court on drug-related charges in New York later on Monday. Speaking to reporters on Air Force One, Trump insisted the U.S. is in charge, in his words, of Venezuela, even though the country's Supreme Court has appointed the vice president as interim leader. حجي انتايو زبل زل مسيلكم دونالد ترامب ناي فنزويلا مراحب ملاي تراي على ملو ناي بحق الزحزن فصامي ابز بلولو زلو مغنياتو نحد مراحنا هانت هاجر يحمق يتصبغ يحيل زي قدس ينفع انت الاولوي تهجر على الخامس يخا نتمراحي وسيد كامخاد نفسه زخاله دس دمم تاريخ نديسو حجي نتمراحي مساله يو دحريو فايس بريزيدنت ناتو زنبرت سلطان تركيبالا نحنا زبلنا كنت زي غيركزو خوانه كابتناتنا مسبر توصيخي كابناي مادورو زخف شجركم متاكيلوا سجكم نبور هاجر افريسنا لنا سلو زبل زلو كنسمعينا زحزني كالوت هاجرات اب كبابيا زلو كولومبيا تبال هاجر ابز قرباك سمعوا يقوم تاي لخمسه تنقونعو ناي مكسيكو ون متنققتا توهيبلو نخالوت هاجرات دما سفي زخونه متنققتا يزب زلو it's crazy مالت ابزيات رايز ود تاريخ ايكونن زي امريكا اب حدش معرفات يا خمزه لنا نرزل لنا زحزن اسمع حج you wait out another strike another land strike at least in Venezuela you sound like you wait that out we didn't need it we were prepared to do a second strike if we needed it we're totally prepared but that's we're still prepared that's off the table now no it's not if they don't behave we will do a second strike Now, Trump also so انتايلوم بزعبا ناي فنزويلا زلا تحري مادورو تقبيلا زلا سلطان سنه سرعات زي غيرا بيهيف مالت سنه سرعات نغبا مالتي سنه سرعات زي غيرا كابزي كالا غزي متقعت نخنغبر ازينا دلواتينا زلنا اي زبل زلو تمتقعت كما يتخايدو درو صصي حبريتا مصيومنا لو كنريكم هنا سلازي انت عرديت سنه سرعات زي غيرا كنقصلاينا يلو Trump also suggested Colombia could face military action unless it curbs the flow of illicit drugs to the United States. Listen. Colombia is very sick too, run by a sick man who likes making cocaine and selling it to the United States, and he's not going to be doing it very long, let me tell you. what does that mean he's not going to be doing it very long he's not doing it very long he has cocaine mills and cocaine factories he's not going to be doing it very long so there will be an operation by the US it sounds good to me yeah. You know why because they kill a lot of people كم تري ولا لهم اب كولومبيا كون كله يا كوكايين اذا حشيش تبحال كاب عندهم بفابريكاتاتن بقلن سريهم يمسدولنا زلو بحد حموم سبعيات محضر دلا تغستافو زبحال قال كابتم تقامتنا زلويو سلازي لك كمتي اب فنزويلا زغبرنايو كغبر كم زخل تخولولو صبق حساب كويني تسمعني نابل يزارب زلو زي حدا كلير زخونه برتع زخونه متنققتا انصار كال بريزيدنت ناي هاجر دما زوم راح زياتهم تم فلاي كولومبيا يلكا ولا ون فنزويلا بديمقراطياዊ መንገዲ ዝተመረጹ እዮም ነቲ ዲሞክራሲናቶም ትፈትዎ ዳ ይትፈትዎ ንዓኻ ዝመልከት ኮይኑ በዲሞክራሲያዊ መንገዲ ምርጫ ገይሮም ዝተዓወቱ እዮም ወላኒ ኩሉ መድሮ ምርጫ ገይሩ ተዓዊቱ ስለዚ ናይ ብሓቂ እዚ በቃላት ክትገልጾ እንቅሩ ክብ ዝበለ ነገር እዩ ምክንያቱ አሜሪካ ብግልፂ ዓለም ለኻዊ ሕጊ ወላቲ ናይ ፎሬን ሚኒስትር ጉዳያት ወፃኢ ናቶም ስንታይሉስከ ዩኤን ናይ ዩኤን ቻርተር ናይ ገለን ትሕትሕሶም ዘለኹም ትክሰሱ ዘለኹም ኢሎም ዩኤን እንታይ ብላ ንግድሰንን ኢሉ سبزنا عنا قبلنيا إلا قصيرنا هنا
ንገበነኛ ስጉም ትክንወስድ ድማ ዩኤን እንታይ ይብል ወላ እንታይ ገድፍ ኣይግድሰናን እዩ ስለዚ ዓለም ለኻዊ ሕጊ ገለ ኣሜሪካ ሩልስ ቤዝድ ወርልድ ወይ ከዓ ኢንተርናሽናል ሎውስ ወይ ኢንተርናሽናል ኦርደር ገለ ክብሉ ከለዉ ንዓታቶም ዘርብሕ ዝኸውን እምበር ኣንጻር ረብሖም ድሕር ኮይኑ ቀይሕ ካርዲ እዮም ዝብዎ ቤት ፍርዲ ግድሶም ወላ ገለ ግድሶም ስለዚ እቲ ክሊር ኔቸር ናይ ኣሜሪካ ሪቪሊንግ ወይ ከዓ ዝግለፀሉ ዘሎ ኩነታት እዩ ይከነወፅሳ ብፅቡቅ ቃላት ጌርካ ትጥብሮ ዝነበርካ ከመይ ጌርካ ተኣልዩ ሓንቲ ዘረባ ካብታ ተጋጥም ዘላ ዝብልዋ ዘሎ ስምዑ Secretary of State Marco Rubio. Secretary Rubio, welcome back to Meet the Press. Thank you. Thank you so much for being here. I want to start with this big picture question. Is the United States now at war with Venezuela? There's not a war. I mean, we are at war against drug trafficking organizations, not a war against Venezuela. We are enforcing American laws with regards to oil sanctions. We have sanctioned entities. We go to court. We get a warrant. We seize those boats with oil, and that will continue. And we would continue to reserve the right to take strikes against drug boats that are bringing drugs towards the United States that are being operated by transnational Nicolas Maduro. So we made a big progress in that. Yeah, I mean, I keep people interested in the United States. سنتاي زبل زلو أب كينات دينا دلنا يبلو لوزي منستر مكلخال منستر قدات وصاي كم دمانا ناشنال سكيورتي حلافنا أمريكا إيو دحر دونالد ترامب بغطى زرقح أبي بوليتيكيان أمريكاي نتاي زبل زلو مس فنزويلا كينات دينا زلنا يبلو لوزينا مس فنزويلا كينات يلنا نتمرحي وسيدنا هنا قبلنا عينيرو أنصارنا عينيرو نوع وسيدنا لنا تهاجر دما أبيدنا يا زلا بزدلنا إحنا ما حد راينا نحنا بزمثل من قدي كسب ዝተወሰነ ግዜ ንሕና እንደልዮ ግዜ ድማ ከነካይድ ኢና እዩ ዝብል ዘሎ ስለዚ ንሓንቲ ሃገር ወሪሮም ኣለዉ ድሮ ብኸመይ ተወሪሩ ብዙሕ ምስጢራዊ ሓበሬታ እንዲ ነይሩ How do you capture a high value target when the whole world is watching? ብኸመይ መንገዲ ንማዱሮ ከም ዝወሰድዎ እናልኩም ድሮ እቲ ሓበሬታ ክወፅእ ጀሚሩ ኣሎ ከም ትሪእዎ ዘለኹም 150 ነፈርቲ እዮም ኣንቀሳቂሶም 150 ነፈርቲ ንምንታይ ኣንቀሳቂሶም ድሕሪ ኢልኩም ድማ ነታ ሃገር በሙላ ኮንፊዝ ንምግባራ ስለዚ እንድሕር 150 ሃገራት እሞኻ F36 በቲ ራዳራት S300 ዝበሃል ናይ ራሽያ ዝነበረ ሶፊስቲኬትድ ራዳራት ክትሓዛ ዘይክእላ ስታልስ ዝኾና F35 ማለት ስታልስ ማለት ዝኾነ ይኹን ራዳር ዲቴክት ክገብረን ዘይክእል ወይ ከዓ ክሪአን ዘይክእል እየን ስለዚ ንሰን ብብዝሒ ብምዝዋር ወላ እውን ነቲ ክመፅእ ዝኽእል ሓበሬታ ነቲ ኤር ዲፈንስ ሲስተም ናቶም ኮንፊዝ ገይሩኖ ማለት እዩ መጀመርያ ኮንፊዝ ገይሩኖ ካልኣይ ነፍሲ ወከፍ ታርጌት ኣብቲ ዕላማ ዘሎ መጀመርያ መፅአን ነቲ ዕላማታት ናይ ኤር ዲፈንስ ሲስተም ዝነበረ በንቂሮም ገዲፎሞ ከምኡ ድማ ጃሚንግ ሲስተም ብርቱዕ ዝኾነ ኤሌክትሮኒክ ዎርፌር ዝብልዎ ለንቀነ እውን ኣብይ ኣሕመድ ብዝንቀለ ክልተ መዓልቲ ድገለ ኤሌክትሮኒክ ዎርፌር ሲስተም ኣርእዩሎ ገለታት ድብል ገለ ኣብቲ ሚድያታት ናቱ ይዘውር ኣሎ እንታይ ዝገብር ኤሌክትሮኒክ ዎርፌር ዝበሃል ኩሉ ነቲ ዘለካ ኤር ዲፈንስ ሲስተም ይኹን ካልእ ቴክኖሎጂስ ጃም ይገብሮ ከምደይ ይሰርሕ ይገብሮ ንኣብነት ጂፒኤስ እዚ ኤሌክትሮኒክ ዎርፌር ሲስተም ድሕር ተዘርጊሑ ናብቲ ትኸዶ ዘለካ ዕላማ ንኣብነት ኣብ ኣሜሪካ እንተለኻ ናብ ኒውዮርክ ከይድ ደልየ እንድሕር ኢልካ ኒውዮርክ ካባኻ 200 ኪሎ ሜትር ተኮይኑ 1000 ኪሎ ሜትር ይክብለካ ኸሊ ብካልእ መንገዲ ወስደካ ኣይሰርሕን ጂፒኤስ ማለት እዩ ስለዚ ጃም ይገብርዎ እዚ ድማ ነቲ ሚሳይላት ይኹን ካልእ ዕላምኡ ንኸይሃርም ዝግበር ታርጌት እዩ ብዝኾነ ናይ ብሓቂ ሶፊስቲኬትድ ዝኾነ ገሊኦም ሕጂ እንታይ ይብሉ ሰሚዐ ነይረ ቬኔዙዌላ ሲ ከምቲ ዝድለኮ ኣፅዋር የብላን ድኽምቲ ሃገር እያ እወ ግን ድኽምቲ ካይኮነትን ክትፈልጡ ዘለኩም ቬኔዙዌላ ሓያል ዝኾነ ኤር ዲፈንስ ሲስተም ነይርዋ ሓያል ዝኾነ ኮኦርዲኔትድ ዝኾነ ኣፅዋር ነይርዋ ግን እንታይ ገይሮማ ናይ ብሓቂ ኣብ ውሽጢ ኣትዮም ብስለያ ክራክ ገይሮማ ነይሮም ዋላ ጀነራላቱም ከዲዖም እዮም ኣይነግርዎን እዮም ጅግንነት ናይ ኣሜሪካ ከንፀባርቑን ገለን ስለ ዝደልዩ እምበር ብምሉእ ናይ ኣሜሪካ ብርቃት ናይ ኣሜሪካ ጥራይ ዝተበፅሐ ከምዘይኮነ ስለዚ እንታይ እዮም ከርእዩ ዝፍትኑ ዘለዉ ነቲ ኩሉ ሲስተምስ ተሰሪሑ ዝነበረ ቬኔዙዌላ ልዕሊ ዓቕሙ ብዝኾነ መንገዲ ከም ዘካየድዎ ወላ ኣብዚ ምናልባት ፅንሂ ለከርየኩም እየ እዚአን እጂ ከም ትሪእዎ ዘለኹም እቲ ኤር ዲፈንስ ሲስተም ብዙሕ ከም ዝነበረን ገለ ካብቲ መጀመርያ ዕላማታት ናቶም ምስ ከዱ ነቲ ኤር ዲፈንስ ሲስተም ኒውትራላይዝ ወይ ከዓ ከም ዝደምሰስዎ ኣብ ዘለዎ ቦታ ርዮም ዳትስ ዋይ ድማ 150 ወላ ገለ ኪሎ ነፈርቲ ኩናት ኣልዒሎም ነይሮም ዝበሃል ነቲ ዝነበረ ኤር ዲፈንስ ሲስተም ነቲ ታርጌት ዝገብሮ ብምሉእ ከም ዝሃረምዎን ንዑ ምስ ሃረሙ ኣብ ልዕሊኡ ድማ ከም ዝትሪእዎ ዘለኹም ካቨር ብዝተፈላለየ መንገዲ ነቲ መፂኦም ንዑ ከውፁ ዝሓስቡ ዝነበሩ ኣብ ሓደ ክብድ ዝበለ ወታደራዊ መደበር እዩ ዝነብር ነይሩ እቲ ፕሬዚደንት ኒኮላ ማዱሮ እዮም ዝብሉ ዘለዉ ብፍሉይ ኮማንዶታት ዴልታ ፎርስ ዝበሃሉ እሳቶም መፂኦም
أبوريدهم بكال كله شفانا توهبهم مالتيو أبت بوتا وريدهم كابت زنبرو وسيدهم كابت هنسا وسيدهم ناب كال بوتا سجاجرهم كابو نأمريكا أبزوانزي أم نيويورك سيتي ببيت فردناتهم تبيلو تفريدو مالتيو ويون اتليست مثلا هاي فرد تجميرو أو تتحيزلو مالتيو لذي already أزوز قبرو وزلو ني فنزويلا كمنو جوار ترايدي كونه أمريكا أنت كتجبر كم تخلط ترايدي كونس أنت كتجبر دلونات كم زلوا أبزوانزي أسي زي جي حدش دونالد ترامب سمته زي ما عملوا حدش طبعا يكون نزي كلام زنا براميجن كم زي عينات جيروما بقلتي نعلم كريم مفتانهم نخالوت مرحتي انت ليه تنبرككم نحن زبلناكم تزي غيركم انت هيكن قبركم مخانا راي ونريكم ننغركم لنا سلازي نيكست تايم كنزاربكم كلنا مسانا ممللاس ايواصني قال بقال ازاز بلكم زلو ماركو روبيو ني مرحتنا عالم نغير زي اجي زلو مسانا ديسكاسن جيمن كصعود زفتن مراهي بتشمي دبل زلو بمبال كفراري فتي سلازي زم فرورا هزي نابي غصو كخيريو انتاي كخونيو صلواناتو ناب عالم انتاي كخوني بزح عينت تنتنايز وسد زلو بفلاي مرحتي اوروبا نزو كنتات زي ولا كايد غفون تلو يغرمم يزلو نيكست ستيب من يكون نابي غصو كخياد زي انتاي كمصنا كابزننيو معناته درو دونالد ترامب دحري حدا ورحدي كل تورحي نيكست توبيك ناتيسي انتاي يلو مالو نغيرو مالو دونالد ترامب كل نغرنا نغر زخيزل مرحي ابسمعوا انتاي يلو مالو لنكنه For national security, not for minerals. We have so many sites for minerals and oil and everything. We have more oil than any other country in the world. We need Greenland for national security. And if you take a look at Greenland, you look up and down the coast, you have Russian and Chinese ships all over the place. We need Greenland for. ስለዚህ we need Greenland ብሎም ኣሎ ግሪንላንድ ዝበሃል ዓዲ ንደሊ ኣለና ስለዚ ንናሽናል ሴኩሪቲ ናትና ድማ የለየና ኣሎ ማዕድናት ገለ መለ ይኮነን ይብል ናይ ዴንማርክ መራሒ ከንታይ ስኬላቶ ንናሽናል ሴኩሪቲ ኮንካ ትደልዩ ዘለካ ንግሪንላንድ ኢላቶ ምክንያቱ ኣሜሪካን ዴንማርክን ኣባላት ናይ ኔቶ እየን ስለዚ ንሴኩሪቲ ዝደለካዮ ክትገብር መሰል ኣለካ ምክንያቱ ኔቶ ስለዝኮንካ أكل نايتي صلات ناي security ناي دنمارك ناي ملو أوروبا سلزوخان كا أبت بوتاتي أمريكا نسecurity ناي أتلانتيك ويكان نيتو زملكات زبالة كل قد قبر مسألة لها سلزي إذا مسألتي سلز واحدكم ده يكونه نتحجر كتور روا سلز لهم يزدما زحزنيو أمريكا تدقاقام تقبر زلال ما نبحكي أسكا فيه تبلا لكن تردي ومالو دحر فنزويلا أبسمعوا أوروبايان أو كمي ديسكاشنات يمالو دارقا عالم ملو برهيلو مالو تعلامة اتمنقدي تاكايدا نابي يقص مخانو نمان نمسبر هيلو لابسوانسي which is good. This has to be clear. Always that Vladimir Putin's attack on a sovereign country of Ukraine was wrong and ought to be condemned. What about President Trump's attack on a sovereign country of Venezuela? There are all sorts of horrors that we know about President Maduro's government, but for America to strike that country and then capture its leader, that's an action against a sovereign state that surely flies in the face of تريور اللهم نا UK Prime Minister يوم أوروبيان again dilemma مواتر متسيوا مالو انتايت مواتر ك وتر ويكا أما فنترات يوم مالو مجمريا فلاديمير بوتين نلولاونتنا يوكرين سلز دفرة إنان يوكرين بكل ذكاء لنا بمائة بليونات جنزبن بكل تسقطاتنا ني يوكرين حجز لنا إلكم ننوح وان نعلم ملو دماغ قلناهم خول لولاونتن جزات واحدنتن خبر على إلا بزح من قد خينا نبوتين دماغ بقدان بقلين كله غيرنا ينايله لك عقد تمسانا خوين زول أمريكا بهذا ما تمسا سالي لولا وحجر نلولاونت ناتو بزي زخون يكون فقادنا UN يكون بزي زخون يكون قبول مهنيات لولاونت هجر تحسوا ما راح نيتهجر جويل له نزب قميت فلي وزحته زي قبل حجي ما اسمعت منيره إسرائيل بقازات قبرز نبرت تمساسالي بتا حدا ناي سيفيلاويان يقتلوا لودو وتهدر اوس قمتي وصدار ليل كان بوتين كتكسس دلي اسرائيل كاوز قدد على السيفيل حماق تقبر سلازي الدبلسيتي ويون كلتا عينه تحساسبان كلتا عينه كلتا حنترسي كلتا ملحزيم قالوا زبلو كم كنت تاغاتيمو نحجي ما زغدده ورار انتايك غبري يقول ابز حجا غاتيم زلو معناته امريكا غيراتو زلا كام ناي بوتين زغدده معناته بوتين ليجيتيميت زخونه ناي سكيورتي حتى لو نزك وق كي جبر دما نعسرتات عمت لمينوامي نيوكرين لولاويت هاجر كوينا خد كيت غرفوا نيتو اب يوكرين تمزيو نعاي دليش لدمز زلو اي فكرنا يلو ننوح وان تزاري دي ስለዚህ ካሉ ኩሉ መንገድ ኮምፕሮማይዝ ክንገብር ንኽእልና እዚያ ግን ኣይትግበሮ ኢሉ ምኖም ነይሩ ብግምቲ ኣሉ ናይ ኣሜሪካ
ካብ ቬኔዙዌላ ዝመፃ ናይ ሴኩሪቲ ፀገም ይብላ ድራማ ክፈጥሩ ስለ ዝደልዩ እምበር ቬኔዙዌላ ብዝኾነ ይኹን መለክዕ ንኣሜሪካ ስቃት ክትፈጥር ትኽእል ሃገር ኣይኮነትን ባይ ዘ ወይ ነዚያ ዘረባ እዚኣ ከም ኤርትራውያን ፅቡቅ ጌርኩም ከተስተውዕልዋ ከነስተውዕለላ ኢለ የዛረብ ዘለዉ ንቬኔዙዌላውያን ዶናልድ ትራምፕ እንታይ ይብላ ኣሎ እስኪ ስደተኛታት ናቶምን ገበነኛታት ናቶምን ኣብዚ ዓድና መፅኦም ዓድና ስለ ዘባላሽሉና ዘለዉ ክንጥርዞም ኢና ይብላ ኣሎ ፈዲሆኑ ይጥርዙን ኣሎ ንገሊኦም ናብ ኤልሳልቫዶር እስር ቤታትን ገለን ይሰዶም ኣሎ ንሃገሮም ከዓ የፍርሳ ኣሎ ጉድ እኳ ኢና ረኺብና ናይጀሪያውያን ሶማሊያውያን ካብ ሃገርና ክጥረዙ ኣለዎም ይብል ንሶማልያ ድማ ዲስታቢላይዝ ይገብራሉ ፈዲሆኑ ንኢራን ስደተኛታት ናይ ደኻታት ሃገራዊ እንደልና ይብል ንኢራን ድማ ዲስታቢላይዝ ይገብራሉ ስለዚ ስደተኛ ክመፀካ እንተዘይደልዩ ኢልዎም ሓደ ሃገራቶም ክደፍሎም ክመፅኹም ተደይደልዮም ነቶም ሃገሮም ክደፍሎም ኣብ ሃገሮም ክምዕብሉ ኖ ሃገርካ በታቲኖም ፀጋታትካ ክወስዱ ይደልዩ ኣት ደ ሴም ታይም ድማ እቲ ሰብ ኣማራፂ ሲኑ ሃዲሙ ምስ መፀ ድማ ኣብ ዓድና ተበላሽወልና ላኪን ንዓድኻ እንታይ ክትገብር ትመፅእ ኣብዝኻ ይብሎ ስለዚ እቲ ፓራዶክስ እዩ ወላ ኤርትራ ንኣብነት ስደተኛታት ናይ ኤርትራውያን ንኤሮጳን ገለ ረብሸማ ደን ንኤርትራ እገዳን ገለን ኣልዕሉላ ሽዑ ትርእይዎ እቲ ህዝቢ ባዕሉ ከማን ለውጢ ከምፅእ ይኽእል እቲ ዝደልዮ ለውጢ ባዕሉ ክገብሮ ይኽእል ኩሉ እቲ ፀቕጣ ኣብ ልዕሊ እቲ ሃገር ትገብሮ ዘለኹም ክደፍዎ ደን እቲ ህዝቢ ምክንያት የብሉን እንድሕር እቲ ሃገር ተደይ ኣጌትኩማ ኩሉ እቲ እገዳታትን ኩሉ እቲ ፀገማትን እንተኣሊኹሞ እቲ ህዝቢ ነቲ መንግስቲ ድሌታቱ እንተጉዲልሉ ሽዑ እቲ ህዝቢ ስለምንታይ ከም ትገብር ኣለካ ኢሉ ነቲ ህዝቢ ነቲ መንግስቲ ትክክለኛ ሕቶን ንፁር ዝኾነ ሕቶን ክሓቶ ይኽእል እንተዘየለ በዚ ፀላእቲ ተቐርበሉ በዚ ብቁጠባን ብማዕቀብን ልቡ ተጥፍኣሉ ነቲ መንግስቲ በዚ ከዓ እቲ ህዝቢ መሪርዎ መምስከደ ድማ ብስደተኛታት ተረቢሽና ካ ትብል ነው እዚኣ ኣይትኸውን እያ ዝብል ስነ መጎድ ድማ በብዝሒ ትስማዕ ኣላ እንትኾነ እስከ ንስማዓዮ ናይ ፕራይም ሚኒስትር ናይ ዩክሬን እንታይ ይብል መልሲና ትፍልጡ እንድዩ አንጻር አሜሪካ በይናይ ተባዕቱ ተጠው ክብል international law. Well, at the moment it's a fast-moving situation. We know those facts. President Trump, the White House has said that they captured Maduro and they struck his country. So there's a lot we don't know, but we do know that. So will you condemn that action against a sovereign state? Well, I want to get all the material facts together, and we simply haven't got the full picture at the moment. It's fast-moving, and we need to piece that together. I can be really clear with you that there was no UK involvement in this operation, and obviously we're working in relation to British citizens and nationals who are there with our embassy. كم تري ولا لهم كنا ندخل ده لولاونات نهاية جرز زدفر زول إلى عطو نعم مالت ملأ حبريتها يبلان سلزي حبريتها بزي بلان أمريكا كنا نحن خلينا قلنا ملكن UK إيدي بلان أبز قد عايزي يزبل زلوا كما يجرم كتوها معناته أنت بركيت كذا كتحدث إنها كابتن دادي يفلتيو أمريكا أنت جرى حمد الله معناته قال بقالوا نتحسوت نعطهم سكان في شلو سلندلي كم زان بلوكم زلنا سمعوا كما يجرم يوم كم حضروا نتحدي بعلم كزارة بقولوا ريوم the country. We are going to run the country until such time as we can. ስለዚህ ነታ ሃገር ባዓልና ከነመሓድራይና እዩ ዝብል ዘሎ ንክንደይ ምዃኑ ኣይፍለጥን እዩ ግን ነታ ሃገር ባዓልና ከነመሓድራይና እዩ ዝብል ዘሎ ካልእ እዚ ነብሱ ዝካለ ንፁር ዝኾነ ፅቡቕ መልሲ እንዲ ዘየጠራጥር መልሲ ሃገር ወሲድና ባዓልና ኢና ከነመሓድራ እዩ ዝብል ዘሎ ዶናልድ ትራምፕ ሕጂ እንታይ እዩ እቲ ኣዛራቢ ኮይኑ ዘሎ ኣሜሪካ ነዳዲ ደልያ ድያ ነዚ ቦታ እዚ ኬዳቶ ዘላ ዝብል ሕቶ ድማ ክምልሱ ከሉ ባዕሎም ኣሜሪካውያን ንፁር ዝኾነ መልሲ እዮም ዝህቡ ዘለዉ ስለምንታይ እቲ ቬኔዙዌላ ዝበሃል ብዙሕ ግዜ ከም ዝረኣናዮን ሰማዕናዮን ambiguous. The Venezuelan oil and the commercial opportunity it represents for American companies were a primary reason for the removal of President Maduro. And that's because Venezuela has the largest oil reserves on earth. An estimate كم تري ولا لهم أب عالم كاب زلوت زبالة زبالة حنا داد زلوا حجر فنزويلا يا سلز أمريكا قال لك كابت بزحنا داد زلوا تدمرنا فنزويلا والسيقة أزيو بزحنا ندادي هبت زلوا حجر ياخد كون أمريكا حج شو ترى يجنا يكون إذا أنت هنجبري China من تايم عالم زوز زلوا لنا ناب electric cars ناب solar energy green energy أمريكا خير no green energy أطفوه ثم لو سنام ندادي مهنياتو إحنا بزحنا داد سلزلنا كابانا من تانك تقصو سلازين عالم بتكنولوجيا كتبع بلا هيداليان يا زلمه امريكا نزلنا دارزين ترخيبه مالتي so it is going to be very very crazy نريو زلنا زي صقاتات زي بمولو دروب يدوماتيلو زي ترايك نخلا يكونن next step ناتوم ناب ايران مخانو نصور زخونه متنققتان نصور زخونه انتاي كغبر كم زخل كمان نصور زخونه ملእኽቲ كم محلال جمير لدونالد ترامب نجي زي تريو دلهم ናይ ቬኔዙዌላ ብዙሕ ነዳዲ ኣለዋ ኣብታ ጥቃ ድማ ጊያና ትበሃል ሃገር ኣላ ናታውን ኦልሬዲ ኣሜሪካ ኣትዮም ኣለዉ
ኣብዚ ናይ ቬኔዙዌላ ተዛዓበየ ክሳራ ጋጢሞ ዘሎ ሃገር መን እዩ ንሪኢልኩም it is called China. Listen ኣብዚ Nicolas Maduro poses a major headache for China, a close political ally of Caracas and major importer of Venezuelan oil. Ever since the era of authoritarian leader Hugo Chavez, Venezuela has been China's most consistent partner in the Americas. Beijing has staunchly supported the Maduro government. The friendship has helped China expand its presence in a region the US considers its backyard. ከም ትሪእዎ ዘለኹም ንቻይና ዓባይ ፓርትነር ናታ ናይ ዓመታት ፓርትነር ናታ ወይ መሻርክታ ናታ ናይ ነዳዲ ይኹን ናብቲ ላቲን ኣሜሪካ ዝቐረበት መሻርክቲ ናቶም ቬኔዙዌላ እያ ነይራ ገለገለ ከም ዝብሎ ክሳብ 100 ቢልዮን ዶላር ኣለቂሓታ ከም ዝነበረት ኣብቲ ሕማቕ ግዜ ብኩሉ መንገዲ ትሕተ ቅርፂ ናታ ንምሕያል ልዕሊ ኩሉ ድማ ብዙሕ ነዳዲ ስለ ዘለዋ ቻይና ድማ ስለዘይብላ ኣብዚ እዋን እዚ ገለ ካብቲ ብኣይዲዮሎጂ በተሓሳስባ ከምኡ ድማ መጋበርያ ናይ ኣሜሪካ ዘይኮነ መንግስቲ ስለ ዝኾነ ዝያዳ ብቐረባ ምሶም ክትሰርሕ ትደሊ ምዃና ዝንገር ዝነበረ እዩ ስለዚ ነዚ በንቂሮም ወሲዶም ኣለዉ ቻይና እንታይ ክኸውን ጉዳያ ሓንቲ ቀንዲ ምክንያት ንማዱሮ ዝኣለናዮ ስለምንታይ ይብል ኣሎ ኣብዚያ ስምዕዋ ቃል ብቃል ብግምት ኣይዛረብን እያ ነብዚ ብግምት ምዝራብ ወላ እኳ ፅቡቅ ዝኾነ ኣናላይዝ ክትገብር ፋክት በቲ ንሶም ዝብሎ ብኣፎም ብዝወፅእ ተሪና ነገራት ግን ዝበለፀ ሓቂ ወይ እውን ናብ ኩንነት ዝቐረበ ዜናን ሓበሬታን ክህልወና ይኽእል ማለት እዩ listen everything ካብ ቃሎም ክኸውን ክኽእል ኣሎ so there was this ኣብዚያ ስምዕዎም በዓሉ ክብል ከሎ ሚኒስትር ጉዳያት ወፃኢናቶ The Venezuelan oil industry. States need to take over the Venezuelan oil industry. Well, we don't need to. First, let me go back up. We don't need Venezuela's oil. We have plenty of oil in the United States. What we're not going to allow is for the oil industry in Venezuela to be controlled by adversaries of the United States. You have to understand, why does China need their oil? Why does Russia need their oil? Why does Iran need their oil? They're not even in this continent. This is the Western Hemisphere. This is... So እንታይ ዝብል ዘሎ እቲ ነዳዲ ናይ ቬኔዙዌላ ብፍሉይ ዘድልየና ነገር ኣይኮነን እዩ ዝብል ዘሎ ንፈልጥ ኢና ሓሶት ምዃኑ ተዘረባ ብፍሉይ ዘድልየና ጉዳይ ኣይኮነን ይብል ኣሎ ግን እቲ ነዳዲ ናቶም ድማ ስለምንታይ ቻይና ትደልየላ ስለምንታይ ራሽያ ትደልየላ ስለምንታይ ኢራን ትደልየላ ምክንያቱ ኣሜሪካ ኣይንገዝኣልኩምን እየ ነዳዲ ናትኩም ክሸጥዎ ድማ ኣጊድናኩም ስለ ዝበልዎም ናብቶም ዝገዝዎ ክሸጡ ድማ ካል ኣማራፂ ስለዘይብሎም ኣብ ዓለም ውሕዳት ዕዳጋታት ስለ ዘለዋ ካባኻትኩም ዘይፈርሑ ስለዚ ከም ትሪእዎ ዘለኹም ኣሜሪካ እገዳ ውሪዶም ልካት እገዳ እንትዘይሰሪዑ ባዕሎም ዝገብርዎ ኩነታት መጀመርያ እገዳ ክገብሩ ከለዉ ንኽሃርሙኻ ስለ ዝደልዩ መዳለዉ ስለ ዝደልዩ ጥራዩ እዩ ዝበሃል ዘሎ ስለዚ እቲ ዕላማ ንቻይና ንምቕርቃር ዝተገበረ ምዃኑ ኣብዚ ኣብርሂልና ኣሎ ማለት እዩ ስለዚ ብከባቢና ቻይና ክትቀርብ ድሌት ስለ ዘይብልና ይብል ኣሎ ቻይና ዳ እንታይ ክትገብር ትኽእል ኣብዚያ ናይ መወዳእታ ርኢና ክንሓልፋ Now with DW China. Now China's described this relationship with Venezuela as a kind of all-weather strategic partnership. Do you expect Beijing to do anything specific right now to support Maduro? I think when looking at this very close partnership, you have to go by, what do I say and what do I do? So the language since over the last couple of days has been very much angry, talking about hegemony, talking about anger, outrage against America. On the other hand, there hasn't been anything more than that. So what you have here is an economic partnership, but it's not necessarily a political partnership. ሕጂ እንታዮም ዝብል ዘለው ብሓፈሻ ቻይና እዚ ኩነታት ካብ ዘጋጥም ጀሚራ ትርር ዝበለ መልሲ ክትህብ ፀኒሓ ይብል ኣሎ ከምዚ ዓብልል ገብት ዝኾነ ዓለም ለኻዊ ሕጊ ጥሕሰት ቻርተር ናይ ዩኤን ተጣሒሱ ሕጊ ኣልቦነት ናይ ብሓቂ ዝሕዝን ገለ ዝብል ቃላት ብብዝሒ ክዛረቡ ፀኒሖም እዮም ግን ካብ ሓሊፎም ግን ዝኾነ ነገር ዝገበርዎ ኣሎ ዶ ይተሉ ክገብሩ ይከእሉን እዮም ወላ ሓንቲ ኣይገበሩን ስለዚ ንቓላቶም ዘይኮነ ተግባራቶም ኢኻ ዝያዳ ክትዕቀን ዘለካ እዩ ዝብል ዘሎ ኣብ መወዳእታ ቻይና ኣብዚ ቦታ እዚ መፂኦም ክገብርዎ ዝኽእሉ ዓቕሚ እውን ድሩት እዩ ዘሎ ምክንያቱ ቬኔዙዌላ ኣብ ትሽትሽ ኣሜሪካ ዘሎ እዩ ቻይና ድማ ዝኾነ ወታደራዊ ፕሬዘንስ እውን የብላ ናብቲ ከባቢ ስለዚ ብቁጠባ እዩ ክግበር ንዝኽእል ክብልዎ ዝኽእሉ ብፖለቲካን ከምኡ ድማ ብቁጠባ እዮም ክገብሩ ዝኽእሉ እምበር ብወታደራዊ ዓቕሚ ወላ ሓንቲ ክገብሩ ይክእሉን እዮም ብግምጣሉ ግን እንታይ ይብል ኣለዉ ንቻይና ንታይዋን ንምውራር ትዝበለፀ ኣፍ ደገ ከፊቶምሎም ከም ዘለዉ እዩ ዝንገር ዘሎ ምክንያቱ ባዕላቶም ዝኾነ ይኹን ምክንያት ዘይብሎም እሞኻ ምስ ልኡላውነት ናቱ ዝኾነ ምትእሳር ዘይብሉ ሃገር ይወሩ ስለ ዘለዉ ታይዋን ትብፅሓና እያ ንትብል ኣብ ትሽትሾም ንዘላ እንታይ ንክገብሩ ከም ዝኽእሉ ነቲ ኩነታት ኩሉ ኣፍ ደገ ከፊቶም ሂቦሞም ከም ዘለዉ ዝነግሩ እውን ኣለዉ ዝኾነ ብዙሓት ኣብዚ ቻነለይ ንቻይናን ራሽያን ከም መሓዙት ጌርካ ኣንፃር ቻይና ኣንፃር ኣሜሪካን ተፈቲንካ እሞኻ ንኣሜሪካ ዝፈታትን መንገዲ ተወሲድካ
موداتها صبغ يكونن كبحال كله حكي نتشاينان راشان مشارق تغيركا امس امريكا نشجر افويد تكبر لك ابزي حجي زالتا زبلص استراتيجي نتايا نتشاينان امريكان كما نتشاينا راشا نخالوت محازوت حيسكا مس امريكا زي متفنان فور اكزامبل نايرترا بريزنت لنكن زغبرا وي نايرترا منكسيرترا زغبرا لنكن اف سومالي لاند اسرائيل زغبرتو دايما دايلي منكسيرترا سومالي اسرائيل تغبرو زلا قليلو داي تقص وي امريكا قال لي بله سلامتاي ولاو كم سكاليزم دنا تلكا امريكا يكون اسرائيل من افكن اهد ليمناني اب زبل دونالد ترامب ما نايرترا مرحنا ترديهم له امريكا تبلك علي وين زلزل امريكا كتعبد الله قال قبل قليل امريكا كم زختولا الخبانه وقتو صالو زبل زربا يلنا بزوانتي سزي تي دي انصار امريكا زنبره ناراتيف داركا تغيروا له بزاف انصار امريكا بزح زرب يلنا بزوانتي سلازي زون اقداسي معرافيو معناتو اتي زلو كنتات نكي هرمكات رادي كونس ابزي دل متفنانون كتكيد ايدلني خا زمدنا خا تعري دبلوماسي خا تعري دامبر متفنان انا زير بحنا مدرخ سلازلنا እዚ ኩሉ ንብለ ዘለና ናባና እዚ ጎረባብትና ብኸመይ ይንበባሉ ድማ ኔክስት ቶፒክ ናትናዩ ከሰራዊቱ ጀነራሎች አዲስ የኤርትራ ካርታን አስተዋውቋል። በሻዕቢያ በኩል በበጎ የማይታየው ካርታ አሰብን ወደ ኢትዮጵያ የጠቀለለም ሆኗል። ለብልጽግና ሞታለሁ እያሉ ወታደሮቻቸውን ሲያስገድሉ እንጂ እርሳቸው ሲቆስሉ እንኳን የማይታወቁት ግን ደግሞ ካድሬ ሳይሆኑ ወታደራዊ አዛዥ እንደሆኑ የሚገልጹት የኮማንዶና የአየር ወለድ አዛዡ ሌተናንት ጀነራል ሹማ አብደታና አጋሮቻቸው በብላቴ ወታደራዊ ማሰልጠኛም ወጣቶችን ለማስመረቅ ተገኝተዋል። የነዚህ መቸም ካብ ግዜ ናብ ግዜ ቅስቀሳ ናይ ብልጽግና ኣብ ልዕሊ ኤርትራ መግለፂ ዝርከቦ ኣይኮነ ወይ እውን ብኸመይ ከም ትገልጾ ዘሸግር እዩ ድሓን 2-3 ሪፖርት ክንህብ እሞ እቶም ወታደራዊ መኮንናት ናይ ብልጽግና ዝኽተልዎ ዘለዉ ኩነታት ንምንታይ ኣብዚ እዋን እዚ የድልሎ ክንርኢ ክንፍትን ኢና ኢትዮጵያ ካርታ እንግዲህ በዛሬው ዕለት ዲስፕሌይ ተደርጎ ነበረ በምትመለከቷቸው ሚሊተሪ ኦፊሻሎቻችን በኩል ማለት ነውና በብላቴ የሚገኘው የወታደራዊ ማሰልጠኛ ተቋም ውስጥ የነበሩ ወታደሮች ሰልጥነው እንግዲህ በሚመረቁበት ሰዓት ላይ የምርቃት መርሃ ግብራቸው ላይ እንግዲህ ይህ ምስል የታየው ማለት ነው። ሕጂ እዚ በብዝሒ መንገዲ ናይ ኢትዮጵያውያን ዝስራሕ ዘሎን ዝጉስጎሰሉ ዘሎ ምክንያት እዩ እዚ ኸ ንነዊሕ እዋን ክንሪኦ ፀኒሕና ኢና እታ ኮር ናይታ መልእኽቲ ዝብልዋ ዘሎ እታ ቀንዲ መልእኽቲ ነዚ ትግበር ዘላ ዝብልዋ ዘሎ ካበያ ትበገስ እንድሕር ኢልኩም ኣብዚያ ስምዕዋ ብተደጋጋሚ ዝነግር ዘለኹ ናብዚ ቻነል እዚያ ኣብዚ ዝብላ ገለ ካሊእ ሓደ ጀነራል ዝበላ ስምዕዋ አሁን ላለው ትውልድ መልእክት ሰጥቶ ይሄን ስንቅ አስታጥቆ ሪጌይን ማድረግ አለብን የሚባለው በዚህ ምክንያት ነው። አራተኛው የባህር በር ለኢትዮጵያችን ታዲያ ምን ሆነው አሁን እንመልስ እናገኘው ሪጌይን እናድርግ ስንል ምናችን ነው? የመጀመሪያው ነገር ይሄ ጉዳይ የኢትዮጵያ ብሔራዊ አጀንዳ ጉዳይ ነውና ማንም ከዚህ ጋር እየለጣጠፈ ሊያደናግረን ቢሞክር ወግድልኝ ይሄ የብሔራዊ አጀንዳ እንጂ ከነዚህና ከነዚህ ጉዳዮች ጋር የሚገናኝ አይደለም ብለን ልንሟገትና እርስ በራሳችን በዚህ ጉዳይ ልንተናነጽ ይገባል። ሕጂ እንታይ ዝብለና ዘሎ ማለት ገለገለ ሰብ እኮ ኢትዮጵያውያን ድሌታቶምን ኩነታቶምን ብግልፂ ኣብ ዝገልጹልና ዘለዉ ናይ ልቦም እኳ ኣይኮኑን ዝብሉኻ ኤርትራውያን ኣለዉ እንተ ዓደሲ ኣብ ልቦም ዲኹም ዘለኹም እየ ዝብሎ ማለት ኣነ ናተይ መልእኽቲ ኩሉ ግዜ እንታይ ዝብል ናተይ ዕላማ እንታይ ዝብል እዩ ዘሎ መሲልኩም ንፀላኢኻ ዝብሎ ከምዚ ማለት እዩ ይኸውን ኢልካ ናብ ፖዚቲቭ ክትርጉሞ ምፍታን ሓደጋ ናትካ ኣቃሊልካ ምርኣዩ ዝብል እምነት ኣለና ምክልኻል ናይ ኤርትራ ወይ እውን መንግስቲ ናይ ኤርትራ እንታይ ዓይነት ንባብ ኣለዎ ነዚ እንታይ ዓይነት መደምደምታ ይበፅሕ ኣሎ እንታይ ዓይነት ውሳነታት ክወስድ እዩ ኣብ ካልእ ግዜ ክንሪኦ ንኽእል እዩ መንግስቲ ኤርትራ ድልውነት ከም ዘለዎ ብዙሕ ነገር ወይ እውን ነቲ ኩነታት ሲሪየስ ከም ዝወስዶ ኩሉ እቲ ምንቅስቃሳት ናይ ፅምዶ ይኹን ናይ ካልእ ንሪኦ ኣለና ብዲፕሎማሲ እውን ንሪኦ ኣለና ብሓፈሻ ግን ኣነ እንታይ ዝደሊ ዘለኹ ናይ ቀደም ዝነበሩ ጀነራላት ምሩኻት ዝነበሩ ዘይኮኑ ተወለድቲ ናይ ዝዓለየት ወይ እውን ናይ ከምዚ ወይ እውን ብልፅግና ብኢማራት ተደፊኡ ከምዚ ዝብል ዘሎ ንኢማራት ኣጀንዳ ከምዚ ዝብል ዘሎ ምሽ ንብል ኢና እንታይ እዮም ዝብሉና ዘለዉ ኖ ነፍስኹም ትጥምሩ ኣለኹም ንሕና እዚ ሃገራዊ ኣጀንዳና እዩ ንሕጂ ጥራይ ዘይኮነስ ንዝመፅእ ወለዶ ድማ ከነስግሮ ኢና ይብሉና ኣለዉ ኣነ ድማ ነቲ መንእሰይ ኤርትራ ምስ ኢትዮጵያ ድሓን ቁሩብ ተደናጊሮም ስለ ዘለዉ እምበር ሓደ ህዝቢ ኢና ብሓደ ክንሰርሕ ኢና ኢሉ ክምጉተን ንዝፍትን ወይ እውን ኢሊት ናይ ኢትዮጵያ እንታይ ዓይነት መረዳእታ ኣብ ልዕሊ ኤርትራ ከም ዘሎ ክሳብ ቅጭ ዝመፆ ነቲ ሰብ ገለ ኣለዉ እንታይ ዝብሉኒ ስለምንታይ ከምዚ ኢትዮጵያ ከተፃልኣና ትደሊ ዘለኻ ርዲግ ትብል ዘለኻ ይብሉኒ ዳትስ ዋይ እንዲ ኣነ ናቶም ዘረባ ደምፃልካ ዘለኹ ናተይ ትንተና ይበከ የፃልኣካ
دوس نتزبلو زلو سي سلمتا إيرتراوين سمعوا له يتزربا نتوم وحداتكم يلكم تصحفية الزربكم زلو بعلاتهم جنرالاتهم منيستراتهم يونيفرسيتي بروفيسوراتهم دبلوماسي حلفتناتهم منيستر قدات وزايناتهم برايم منيستر عبيناتهم I don't know بريزيدنت ناتهم قدم زنبر يقول حجز اللي يقول كلاتهم تمساسالي بزعبا لولاونتنا بزعبا وحدنتنا بزعبا حزبنا بزعبا هاجرنا زي بلو نجر زي قسقسوا نجر اللو مدي سلازي እቲ ማሕበረሰብ ዓለም ደይመደ ኢሉ ይሻለል ክብሎም ደሊ ዘሎ ኩናት ይደልይኹም ዘሎ ሪቦም ኣሎ ደው ከብሎም ድማ ወይ እውን እቲ ክገብሮ ዝደሊ ድማ ኣንሕና ክንሕግዘኩም ኣይንደልን ኢና እቲ ናይ ማሕበረሰብ ዓለም ዝብልዎ ዘሎ ማለት እዩ ኩናት ክትገብር ተኮይንካ ንቀይሕ ባሕሪ ወይ እውን ንፀጥታ ናይቲ ዞባ ሓደጋ እንተፈጢርካ ክንስሃለካ ኢና ካብ ወፃኢ ክትገብሮ ትኽእል እንተለካ ግን ከም ሽጣራኻዮም ኢሎሞ ዘሎ ታናበባ እዚያ ማለት ሕብረት ኣፍሪካ ይኹን ዩኤን ይኹን ከምዚ ፍልይ ዝበለ መጠንቀቕታ ወይ እውን ትሬትስ ወይ እውን ከምዚ ኮንሰርን ከም ዘለዎም ኣይገልፁን እዮም ዘለዉ ስለዚ ካርታ የውፁ ናፅነት ናይ ኤርትራ ይክሕዱ ሉላውነት ናይ ኤርትራ ግዛታዊ ሓድነት ናይ ኤርትራ ውዕል በቢን ናይ ኣልጀርስ ይኹን ዘይክሓድዎን ዘይጠለምዎን ነገር የለን ሶፎር ስለዚ እዛ ኩነታት እዚኣ ናበይ ክትቅፅል ትኸውን ምክንያቱ ኣብይ ኣሕመድ ናብ ኤርትራ ኩናት ክገብር ተኮይኑ አንተን አገዳሲትን ክልተ ቫሪያብልስ ኣለዋ ውሽጣዊ ኩነታት ናቱ ሕማቅ ኣሎ ገለገለ ዝንግደፎ ናብ ኤርትራ ኩናት ንክገብር ቀዳማይ አገዳሲ ግደናይ ኢማራት ይክኸው ኢማራት እንታይ ትብል እንታይ ክትገብር እዩ ምክንያቱ እስራኤል ክትብል ትኽእል እስራኤል ኣብኩም የላ ናታ አጀንዳታት ኣለዋ ሕጂ ንሓደ ናይ ብልፅ ናይ ኢትዮጵያ ኩናት ንክትገብር ኣሜሪካ ይኹን እስራኤል የለውን ኣብኡ ብሓሳብ ኣጆኻ ክብልዎ ክእሉ እዮም ከኪት ፈትን ክብልዎ ክእሉ እዮም ገለገላ ፅዋር ክብልዎ ክእሉ ግን ውግናቱ ፋይናንስ ክገብርዎ ግን ድልውነት የብሎም ነተንያሁ ኣብ ውሽጢ ዓዱ ብዙሕ ክሳራታት ኣጋጢሞ ስለ ዘሎ ዲስና ግን ሃብ ኢማራት ግን ገንዘቦምን ጅቦምን ሓቢጡ ስለ ዘሎ ነዚ ኩናት ክገብርዎ ዝደልዩ ዘለዉ እቲ እንኮ ከተባብዖም ወይ እውን ፋንድ ክገብሮም ዝኽእል ንሱ እዩ ንሱ ኸ እንታይ ይገጥሞ ኣሎ ኔክስት ቶፒክ ናትና ንሱ እዩ እቲ ዘሕጉስ ክፋል ናይዛ መዓልቲ ዜና እዚኣ እያ listen Troops belonging to Yemen's Saudi-backed National Shield forces entered the port city of Mukalla. It is the capital of Hadramaut province. They did so regaining control from southern separatists, the Southern Transitional Council, who seized control of the province early last month. This morning at the headquarters of the second لومي تريوا زلهم this is a major development. أبي معبالي ناي بوليتيك كاينا نرزلنا. እንታይ ማለትና እዩ እንታይ ዓይነት ስለ ዘጋጠመ ክሳዕ ክንዲ ዝዓብዩ ትብሉን ኣለኹም ሓቁም ነቲ ኩነታት ትከታተሉ እንተለኻ እቲ ዝዓበየ ፍፃመ ዘጋጥም ዘሎ ንሱ ድማ ኣብ ዝሓለፈ ብስዑድያ ዝድገፍ መንግስቲ ናይ የመን ሰራዊት ናቱ ምንቅስቃሳት ገይሮም ነቲ ብኢማራት ዝድገፍ ኤስቲሲ ዝበሃል ዕጡቕ ጉጅለ ነቲ ሃይድሮማውት ዝበሃል ክወሮውን ክጎብጦን ቀንዲ ነቲ ናይ ነዳዲ ቦታታትን እንኮላይ ክሳብ ናይ ኣፍ ደገ ናይ ናይ ስዑድያ ገፁ ዶባት ናይ ስዑድያ ገፁ ክበፅሕ ዝፍትን ዝነበረ ሓይሊ ጠጠው ኣቢሎም ጥራይ ዘይኮኑሲ ተገምጢሎም ነቲ ወደባት ኢማራት ተቆፃፂራ ክትቋፀሮ ትደሊ ዝነበረት ቦታታት መንጢሎም ከም ዝሓዝዎ እዮም ዝነግሩና ዘለዎም እዛ ካርታ ትርእይዋ ዘለኹም እቲ ሊላ ዝመስል ህስስ ዝበለ ፒንክ ዝመስል ማለት እዩ ናይ የመን ጋቨርመንት እሱ ድማ ምስ ስዑድያ ብቀረባ ዝሰርሕ ዘሎ እዩ ናይ የመን መንግስቲ ዝበሃል ምስ ስዑድያ ድማ ኣብ ስዑድያ እውን ይደሎ እቲ መንግስቲ ኣብ ስደት ኮይኑ ዘመሓድር እዩ ዝበሃል ስለዚ እሱ እዩ ነዚ ቦታታት ዝተቆፃፂርዎ ዘሎ ስለዚ ካብዚ ኩሉ ኣፍ ደገ ክቋፃፅርዎ ዝደልዩ ዝነበሩ ኣይከኣሉን ኣሉ ማለት እዩ ካልኣይ እቲ ብጫ ትርእይዎ ዘለኹም ናብ ዑማን ዘሎ ዶብን ከምኡ ድማ ኣብዚ ብጫ ዝመስል ዘሎ ትርእይዎ ዘለኹም ንሱ እቲ ኤስቲሲ ዝበሃል ብኢማራት ዝድገፍ ሓይሊ ዝቋፀሮ ቦታ እዩ እታ ቀንዲ ኣገዳሲት ኣነ ዝሪኦ ዘለኹ ግን ኣብ ታሕቲ ትርእይዋ ዘለኹም ከምዚ ሮዛ ዝመስል ሮዛ ዲና ክንብሎ ንኽእል ወይ ከዓ ሰማያዊ ዝመስል ግን ናብ ሮዛ ገፁ ዝኸደ ወይ ኣለ ነው ሕብርታት ቁሩብ ፀገም ኣለኒ ደቂ ኣንስትዮ ሓግዛኒ ይኹን ሕብርታት ዝያዳ ስኺ ንፋዓት ኣንሕና ቀጠልያን ብጫን ቀይሕን ገለን ወይ ሰማያዊ ገለታት ምበርቲ መንጎ ዘሎ ሕብርታት ቁሩብ ፀገም ኣለና ናይ ደቂ ተባዕትዮ ይበሃል ዝኾነ ጆካ ሳይድ ዋዛ ገዲፍና እታ ትርእይዋ ዘለኹም ኣብ ጫፍ ታሕቲ ዘላ እሳታ ከም ኤርትራ ኮይንካ ክትሪኣ ከለኻ ዲ ሞስት ሲሪየስ ዝኾነ ቴሪቶሪ ካብ የመን እዩ ስለምንታይ ቀጥታ ኣብ ፊት ኣሰብ ቀጥታ ኣብ ፊትና ዘለዎ ኣዝዩ ኣገዳሲ እንኮላይ ውሽጢ ኣትኹም ተሪኹም ድማ ስትራቴጂካውያን ቦታታት ንኣብነት ኣብዚያ ካርታ ክበኩም እየ ሎከደስ እዚ ወደባት እዚ ቀጥታ ኣብ ኤርትራ ለጊቡ ዘሎ ኩነታት እዩ እቲ ደሴታት በዓል ሓንሽ ትበሃል ኩሉ እዚ ኢማራት እያ ትቋፀሮ ዘላ ስለዚ ኢማራት ኣብ የመን ክትዕወት ማለት
كل زدليو تكتجبر تخل مالت نيرترا حدقا كم زنبرو منكسير ترى صبغ يريد فلت نير that's why تعبار سيفس جبر زلو كنتات أكيد تسمع عراف يبو بزكد بزل على تنكع غزريو زنبرة زريو زلا وداينا السودان كمون السعودية جبر زلو شركة كاب زيرو تبقى سيكون ما هنا هذه إمارات بحال مس إسرائيل بسومالي لاند حيزو بتكيه بحرد ما في جبتنا إيرتران زلو تارجت كتريو غلقة أبي أحمد صرف دف زبلو زلو عند إيرترا بزخونة يقولنا بعصب زجبر متكعتي أبي أحمد تدبقس يلوم إتدرونات نايزي بالسجنة ناي إمارات أبتي ودسيتات ناي حنيشن قالن أبو ناي درون بيز كيرو مالويز بار كابو نتبي إيرترا دمت حيل بحرين قالن حجز كبويت مدب نيرو سلازي إذا كنتات زي أب كم زي كنتات كله يمن تدقفوا زل حيلي إمارات تدقفوا زل أب يمن حماق سعرت يقاطم الله من هالبات كم إيرتراوي تحقس ويكا دسي بالكا كبلكا بكوينات دس كبلنا يكلني انت خوني اتنا عاخا خاطف زل زنبره صلاي بخالوت حيالات كسعر كله نسخ هدما اتسقاتناتكا كم قلقل كله كترو خلا هدما زي حقوس نجر ايكون سلازي اب سودان بسراويت ناي سودان ارسف تصفعون العلي نيو غص يغحفالك بحال كله اب يمن دما سعوديه بتجبرو زلا منقصاص مسزي نسا تسلطنو زلا نسا دما باير ناتساتفت كبيت زخونه سغون تجبرو زلا حلف حليفا ساكت ترى نجر وين كم زي كونه كم زي زلنا جي اتكونتات ناي مسفعفح زلو عقمي كمي كم زمسل زلو يزرينا زلو this is a very serious تي كارتات كم معلتي تغير زلابو because you cannot really predict exactly انتاي قات مالو ولا تمحبرسب عالمون confuse زخونه نجر يزلو اتي وقو جن ترى وقو كم زي كونه ابز سمعوهم كمان or the tensions between the Yemeni government and separatists is growing louder. In the latest, at least 80 troops from Yemen's secessionist Southern Transitional Council, or the STC, have reportedly been killed in fighting with Saudi-backed forces and strikes since Friday. This is the exact moment when a strike hits the Southern Transitional Council and say كم تري ودا لهم ابز كوينات زي سعوديه تدقفو دل حيلتات كبيت زخونه مدقعتي قبرهم زلون نتي سراويتنا بإمارات زدقف زنبره دما خم تري ودا لهم بزح قتلاتون تقتل لهم كم زلا مالتي سلازي زي ترى ناي تيور كوينات ناي بزربات رايز قبر زلو كوينات هيكونن كينود سغري حنت بزيا اكد داسيت معرف زلا سلمنتاي إمارات عبقيقا فتصيما ويونت استسي ابسمعوه Alvaro, who's covered the region, of course, extensively. Welcome, Hashim. We'll talk about the government troops in a second. But firstly, the SDC have said that this is a genuine opportunity for serious discussion, which actually isn't saying very much, is it, other than a willingness to talk. So what do you think we can expect from this? Well, I think the SDC realized that it's the beginning of the end, and they saw their troops completely routed in different parts, particularly in Hadramaut and Al-Mahra. And you know, with the backing that Saudi Arabia has for the internationally recognized government, STC was left with two options: to fight until the end, but with the cover that Saudis are providing, they knew that it was going to be just a matter of. سلازم تاي زبل زلو ازي حيلتات بإمارات زدقف زنبر حيلي نتي بسعودية زدقف زلو حيلي نتي بعالم درجة زدقف منقست مالتيو ناتو سراويت مالتيو كواغواي كلنيو أمارات يبلو سلمتاي أبايتا كواغو مخالة نيرو أتساقم جن سعودية نا اير كافرت قبر لهم الله مالتاي مالتيو نتي علامات ريا معبول أطوارن ساتلايتاتن اللوا نعوريا بنفرت جيرات ولو علا حجي ناي نفاري كافر إمارات كقبر لهم يتخلي أنا توم يستسي سلمتاي مخنياتي بالله سعودية ناشونال سيكيورتي ناتي إذا حتى قد دايت بالله كالا يدما ناي يمن علم زدقفو منقستي أقوى سعودية يزلو سلد دقفنا سعودية ما يدللو وقمت قالوا اتي إمارات تدقف زلا حجر كنت دليو سلزا علم لخاوي حقي زقبر سلزا يكونه ناتا متتتا وابتكوينات هذا جنيا دامبر حق علم زتحز دامبر بحق علم زدقف يكون سلزي إمارات نسا تسلطون زنبرات نتا حجر كما أغلاتو دليو زنبرات حيلن بنفرت جيرا كم تناي سعودية حجز كتبوا يتقنع now definitely limit كله يخلقون يوم زولو زلو سعودية بخمسة كأسئلة كسب كندزي تقع أثر انتلا إمارات مودتا زخول الجنزب ينفس جبرتون قالن نخول السقيلة كتروية يعني مبال كبت كبل غليب لو بخالد ما أبت كارتا تمليسنا ترينا يون كتعازلكم أبزي كارتا تمليسنا نريد أنا أبزين تريهم سومالي لاند زبحال دما أبتي بوتاتي كتو وقت كل لكم أنا كارتا نيراتني بكارتا زيادة
برز بلاك أنا نتسب بكارتان تري ويدس بلاك كردوز غلي زبل أب يمن زلوا كنتات نريو لنا دحريلنا إسرائيل ناب سومالي لاند تمتصالا أب سومالي لاند ون صبوق بيس كم زلوا من يخاطب لا إمارات جرما إسرائيل ونبات يالله يزبال زلوا سلزي next step نسعوديا من يكحق زازغل دحريلكا ني إماراتي من كحق زاي خلتيلك إسرائيل كحق زازغل إسرائيل دم انتهي مخنيات كفترخل نحوتك هرم إلى اللقو بمثال مخنياتنا يحوت تتقيمو أب يمن متقعتك جمري خل سلازي نتي كياس نتي زلو كينات نمغيار وي نمقلباسو ناي حوت تبل كارد تتقيم إسرائيل من البعد قال فصامه قال نجار كجبري فتنخون إذا فصامه زيادة ما زي تدلي unintended consequences يبلو وزي زي تدلي فصامه دما سحيبه مزيالا انتهي زي تدلي ويون بزح سب زي تصبيه كنتات هابزين دحري الكلمه look at this there's a very interesting development حجز كايت زلو بدرجه عالم مالتيو for example ابزي بفيديو ببزحات شرك كبرو نرلنا ابتي صوتا تري وزلهم سعوديا مس امارات ابي من زغبرو وزلو كركر تمساسال دما تركي مس اماراتن اسرائيل اب سوماليا كركر يغبر له سلازي سعوديا مس تركو زلهم زمدنا ولا قصبون تنبره بقصبت اب حدا مسمر مصير له كلت يوم حد عين صلاة له بتحد عين صلاة ما يسعر الله يري ولو ابزي اوان زي بحد خوينم تسريحهم نتكونتات ناي مغيار تقولوا زبلص چانس الله سو زبلص عدل انتلكا نت مومنت تاخذ قبره تتكملوا امين اردوان تفلطو ነገር ተሎሲ opportunities بكوتات مزميسكا نت تفطر حوغافات ماكسيمم سكويز مقبار سرحو اوروبان راشا مستباسو كاب كلتهم يكبل جميرو كم يزقبر كبرما اوروبا تشجيرو مسرايو ناب تشاينا غص خيت فتينو تشاينا ونغلا قبر كبرما راشا ناتدا خمس كدر من امريكا تموليش دما مسنيتو صبوخ ابركتو قبريلو اف 35 كامريكا غزي فتن قال هاجرات كاتوا فنلاند سويدن كاتوا يمسبهله حركات غيرو كل غزي نغرات سكويز ناي مغبار نغرات صمامي قا ربحخا مغبار زفلت مراح انتلو انا كوي فتونيت بحري كن نهاجرو ابسخون يخل منقد كربحاز دلي ازي اردوان زبالي سو ابت كونتاتي بقتا متتتاو غيرو خم زلو زغلص حبريتا وصيلو كنرينا هذا كابتي زبحال زلو كونتات مجمريا سعود عرب دبلوماسيناتا بصعق تسرحلو خم زلا يزنجر زلو انتي تقبر الله يزبحال زلو درو نجبتن ناي سومالن منستر غديات وصاي ناب سعوديا ناب رياض اتو خم زلو زغلص حبريتا رينا لنا ازي نمنتاي زدل زلو دريلنا because ጉዳይ ናይ ሶማሊያ ትርኩ ዝያዳ ተሳትፈለዋ دريلنا سعوديا جن تدقفني راجن حجة أجريسيفلي أبو دايناي سوماليا وين إذا كنت تجمير على سلامتاي ناي سوماليا من مغال تمساسالي أبي من زقات مزلو كنتاتهم سلوزغنا سلزي ناي سوماليا لولاو نتن ذات واحد نتن نخت تكبر سعر مقبار أبي نتن ناي سوماليا سقيل أنترياتو يمن كم خت مكاليا نعاد ما حدا كوني سلزي كل جينا محبر سب على مزق أمزلو نسخاون إيكاكت تقول لك بريزنت إيرترا سبوز خنك أساس جبري يمثل من الباتابتا أبتا turning point أبتا نتبع مغيرو يكيدون السعودية كابو جميرو السعودية ما نقصنا السعودية قلت زخونة من قصات كبرني عن رزال النعجي إيرترايا هم غيرا طيب لي لهون كز sophisticated زخونة advisors لوجن at the moment اتجزيه لك تسمو غيرو تراخي بالله مالتي سازم تري ور لهم ناي سوماليا ناي جبتن تعدي ما مالو يزبال زلو كال بزحات بعلوم كاب زبلو زلو زيا چارتي يزوروا ኢትዮጵያ ሚዲያ ኢትዮጵያውን ድሮ በጽሐት ተላ እንታይ ዝባል ዘሎ ትርኪ መግለጹ ጽዩ ኩነታት ናይ የመን በቀረባ ንከታተሉ ኣለና ሉላውነትን ግዛታዊ ሓድነትን ናይ የመን ክትግበር ኣሎ ኢሉ እዚ ማለት ድማ ብወቅዒ ኣብ ጎኒ ስዑድያ ኣለኹ ማለት እዩ ምክንያቱ ስዑድያ ኣብ ሶማልያ ይኹን ኣብ ሱዳን ይኹን ኣብ የመን ልክዕ ከም ኤርትራ ወይ እውን ከም ካልኦት ሃገራት ሉላውነትን ግዛታዊ ሓድነትን ክኽበር ኣሎ ይብላ ኣላ ትብል እያ ትብል ዘላ ብግምጣሉ إمارات دمان تلولاونت كتفرسو حدش هاجرات مسرت نع زربحو مجابرياتات جبريات دل زلا سلزي إمارات أتيو مسجبتي نو تركي مسعودية بقطع يسرع كم زلو زغا سعودية دما بقطع مسجبتي مسودان مسجبتي مس سوماليا وانكسر مغانو إيرتران جبتن دما إيرتران جبتن كلتين أبكينا زي اللي واخينا قل بقطع مسعودية قطع وركب زي كايدا زلو هاجراتين سلزي the whole region ملؤت زوبا وهدات فتيرو ليز بحال زلو زوبات راه يكونس رحق زوبا الحيلتات جن ايد زلو ما زوباون وهدات فتيرو مالو زو وهدات زدما
ነኤርትራ እቲ ዝበለጸ ኩነታት እዩ ግን ክትጥቀመሉ ክትክእል ኣለዋ ክትጥቀመሉ ማለት ኣከምዚ ሞመንትስ ኣከምዚ ኦፖርቹኒቲ ምስ ዑድያ ክግበር ዝኽእል ናይ ሴኩሪቲ ይኹን ናይ ቁጠባ ዲልስ ከምዚ ዓይነት ኣገዳሲ መድረኽ ከለዩ ክግበር ዝኽእል ስለምንታይ ከምኡ ንብል ኣለና ኣብዚ ኢትዮጵያውያን ባዕሎም እንታይ ይብሉ ኣለዉ ቱርኪያ closely following developments in Yemen ሶማሊያ ፕሬዚደንት ኤርዶዋን ቴልስ ሳውዲ ክራውን ፕሪንስ ስለዚ ቱርኪ ነቲ ጉዳይ ኣብ የመንን ሶማልን ዘለዎም ብቐረባ ትከታተሎ ከም ዘላን እዚ ድማ ነቲ ኩነታት ብፖለቲካ ናይ ቋንቋ ክትርጎም ከሎዚ ንስዑድያ ኣብ ጎኒ ክለና ማለት እዩ ትርጉሙ እዚ ከዓ ነቲ ኩነታት ናይ ዞባና ንኣብይ ኣሕመድ እዚ መርድእ ክኾኖ ዝኽእል ኩነታት እዩ ምክንያቱ ካብ በዓል ቱርኪ ኣፅዋር ክገዝእ ዝደሊ እዩ ተዲውን ናይ ቱርኪ ሓገዝ ዝደሊ እዩ ናይ ቱርኪ ደገፍ እውን ዝደሊ እዩ ዝረክብ ዝነበረ እውን እዩ ስለዚ ናብ ቱርኪ ንኢትዮጵያ ጠሊማ ናብትን ክትከይድያ ይብል ኣለኹን ቱርኪ ማራ ናይ ረብሓ ሃገር እዩ ንእስራኤል እናተቃወመ ንእስራኤል ነዳዲ ክሸይጥ ዝኽእል ሃገር እዩ ስለዚ ኣቕሊልካ ዝረአ ይኮነን ግን ናይ ቱርኪ ፖዚሽን ናብ ስዑድያ ገፁ ዝዚ ምባሉ ኣብቲ ናይ ዞባና ዘለዎ ኩነታት ንኢማራት ኣዝዩ ከቢድ እዩ ምክንያቱ ሪጅናል ኮምፒቲሽን ስለ ዘሎ እስራኤል ድማ ኣብ ካልእ ናይ ኢራን ኩናት ትሓስብ ስለ ዘላ ወይ እውን ካልእ ዓበይቲ ጉዳያት ትሓስብ ስለ ዘላ ከምቲ ካልኦት ሃገራት ዝገብርዎ ዘለው ቀጥታዊ ምትእትታውን ቀጥታዊ ተሳትፎ ንክትገብር ሜይቢ ቀዳምነት ክህልዋ ክእል እዩ ስለዚ ኢማራት በይና ኣንጻር ሕግታት ናይ ዓለም ከምኡ ድማ ኣንጻር ዓበይቲ ናይ ዞባውያን ሓይልታት እያ ትንቀሳቐስ ዘላ ብገዳ ሓቂ ክትሪኦ ከለካ ድማ ሓንቲ ዘረባላ ኣብዚ ከባቢና ዝሰምዓ ዘለኹ ቅድሚ ሕጂ ትዝክርዎ ኮይንኩም ናይ ሃገራት ዓረብ ንቀጠር እንታይ ገይሮማ ነይሮም እዩ ዝበሃል ሓደ ዓብዪ ብሎኬድ ገይሮምላ ከም ዝነበሩ ዝዝከር እዩ ከምዚ ብኩሉ መንገዲ ዕፅዋ ፈጢሮምላ ከም ዝነበሩ ይዝከር ስለዚ እቲ ከምኡ ሽዑ ዝነበረ ዕፅዋ ምናልባት ኣብዚ እዋን እዚ ክመፅእ እንድሕር ክኢሉ ሓንቲ ስእሊ ከርእየኩም እየ Bab el Mandeb is located between the Horn of Africa and the southern tip of the Arabian Peninsula. So እዚ ካርታ እዚ እንትሕሪኹሞ ስዑድ ዓረብ ምስ ኢማራት ዘለዎም ጋፍ እንትሕሪኻዮ ኣዝዩ ኣገዳሲ እዩ ስለዚ ኢማራት ቅድሚ ሕጂ ሃገራት ዓረብ ኣብ ዝበኣሳሉ ዝነበራ ግዜ ትዝክርዎ እንድሕር ኮይንኩም ንቀጠር ኤር ብሎክ ገይሮማ ብኤር ስፔስ ናይ ስዑድያ ናይ ኢማራት ናይ ካልኦት ሃገራት ብምሉእ ዓፅዮም ነቲ ሃገር ኦልሞስት ናብ ምፍንጃር ገፃ ከም ትኸይድ ገይሮማ ነይሮም ዝክርዎ ትኮይንኩም ነዚ ስለዚ ኣብዚ እዋን እዚ ኢማራት ከም ትሪእዎ ዘለኹም ንእሽተይ ሃገር እዩ እቲ ኩነታት እናረሰነ እንድሕር ከይዱ ስዑድያ ከምኡ ድማ ግብፂ እኳ ክገብሮ ዝኽእል ኣይኮነን ግብፂ ሱዳን ኤርትራ ካልኦት ሃገራት እውን ኮይነን ኤር ስፔስ ናተን ብሎክ ክገብራ ይኽእላ እየን ንኢማራት ድማ ከቢድ ብድሆ ቀጠር እውን ኣብቲ ጎኒ በዓል ስዑድያ እዩ ዘሎ እዩ ዝበሃል ስለዚ ኢማራት እቲ ቅድሚ ሕጂ ንቀጠር ንክግበር ቀጠር ተጨቢጣ ንሞስሊም ብራደርሁድ ስለትሕግዝ ዘላ ንቀጠር ክነብል ኣለና ኢሎም ዝገበርዎ ምናልባት ተገምፂሉ ናብ ኢማራት ክመፅእ ይኽእል እዩ ዝብል ዘረባን ግምትን ኣሎ ስለዚ እዚ ግምት እዚ ከጋጥም ድዩ ኣይጋጥምን ወይ እውን ናብኡ ደረጃ ክበፅሕ ድዩ እዚ ኩነታት ብሕጂ ክረአ ዝረአ ኮይኑ እቲ ኩነታት ግን ብቐረባ ካብ ግዜ ናብ ግዜ እናማዕበለን እናተሓላለኸን ዝኸዩ ዘሎ ኩነታት ምዃኑ ብዙሓት ኪላታት ይነግሩ ኣለዉ ስለዚ ቱርኪ ኣብቲ ዞባዊ ኩነታት ይመፅእ ምህላው ናይ ቱርኪ ኣብቲ ናይ ቀርኒ ኣፍሪካን ናይ ቀይሕ ባሕርን ዘሎ ኩነታት ኢዳ ክትእቱ ምጅማራ ነቲ ዲናሚክ ነቲ ዘሎ ኩነታት ብዓብዩ ክቕይሮ ከም ዝኽእል ብዙሓት ኪላታት ይዛረቡ ኣለዉ ኤርትራ ድማ ምስ ኩላቶም ሓይልታት ቀደም ዝነበራ ዲፕሎማሲ ኩነታትን ገዲፍካ ሕጂ ዝበርትዐን ዝሓየለን ዲፕሎማሲ ንክትገብር ክሕግዛ ዝኽእል መድረክ ተፈጢሩ ከም ዘሎ እዩ ዝንገር ዘሎ ከም ትሪኦ ዘለዎም ሰራዊት ናይ ብስዑድያ ዝድገፍ ሰራዊት ድማ ገስጋሳቱን ምዕባለታቱን እናሓየለ ይመፁ ከም ዘሎ ኢና ንርኢ ዘለና ሕጂ እንታይ ኢለ መስለኩም ኣነ ኣብዚ ዓንተ በዝረኣኹማ ቪዲዮ ትዝክርዋ ትኮንኩም የሚመረቁ ወታደሮች መዳር ኢትዮጵያ የጠቀለለም ሆኗል። ለብልጽግና ሞታለሁ እያሉ ወታደሮቻቸውን ሲያስገድሉ እንጂ እርሳቸው ሲቆስሉ እንኳን የማይታወቁት ግን ደግሞ ካድሬ ሳይሆኑ ወታደራዊ አዛዥ እዚ ካርታታት ናይ ኤርትራና ገበሬ ዝርብሽ ዘሎ ብልጽግና እንታይ ዝደሊ ዘሎ ንዝብል ሓንቲ ጽሕፍት ኣብ ኤክስ ፖስት ገይረ ኣለኹ እንታይ ኢለ ፖስት ገይረ መስለኩም ኤርትራ ስትራቴጂካዊ ህድኣት ነቲ ዝግበር ዘሎ ነውፂ ወይ እውን ቀስቃስ ናይ ኩናት ኤርትራ ብንቅሓት ከምኡ ድማ ብዲፕሎማሲ እያ ክትምልሰሉ ዘላ ወይ እውን ትምልሰሉ ዘላ ኢለ ኤርትራ does not react to noise it moves with strategy ስለዚ ነቲ ቅስቀሳ ዝመፅእ ዘሎ ብዘረባም ተሃዲድን ዘይኮነ ብስትራቴጂ እያ ትምልሰሉ ዘላ ከመይ ማለት ንዝብል ድማ ዋይል ኢትዮጵያስ ፕራይም ሚኒስተር እቲ ብልጽግና ፕራይም ሚኒስተሮም ይኹን ኣቢ ይኹን ጀነራላቱ ናይ ኩናት ፅምእን ናይ ውግእ ፅምእን ዘለዎም ጀነራላቱ ከምኡውን ናይ ካድረታቱ ኣንጻር ኤርትራ ኩሉ ዓይነት ግህፀት እዮም ዝፍፅሙ ዘለዉ ንባሕርና ይኹን ንመሬትና ይኹን ንናፅነትና ይኹን ንልኡላውነት
ልኡነትና ይኹን ህዝብና ንመንግስቲ ንኹሉ እዮም ዝፀርፉ ዘለዉ ግን እንታይ ዝብል ምስላ ድማ ኣሎ ኣንበሳሲ እቶም ንሱ ዝበልዖም ጠለበዱድ እዮም ገለ ኣብ ጥቁ ኮይኖም ተፀሪፎም ተሃዲዶም ተገለገሎም ሲ ኣንበሳ ኣብ መወዳእታ ተጠሚና ሓዲዮም ክበለይ ወይ ተመፂኦም ክፀርፎ ይኽእሉ እዮም ርሑቕ ኮይኖም ወይ እውን ኣብ ዘይርክቦ ኮይኖም ክፀርፎ ይኽእሉ እዮም ዘሊሎም መፂኦም ካርሞን ተመፂኦም እንታይ እዮም ዘጋጥሙ we all know እቲ ኩነታት ብኸመይ ከም ዝውዳእ ስለዚ ኤርትራ ድማ ልክዕ ከምዚ ናይ ኣንበሳ ካራክተር እያ ተርኢ ዘላ ዝብል እምነት እዩ ዘለና ሕጂ እንታይ ኣብዚ እንታይ ይብላ ኣለኹ እዚ ኩሉ ፕሮቮኬሽን ንምንታይ ክጠቕመና ይኽእል ወይ ኤርትራ ብኸመይ ክትረብሓሉ ትኽእል ወይ እውን እንታይ ውፅኢት የምፅኣሉ ኣሎ ንኣቢ ቀፃሊ ልውላውነት ናይ ኤርትራ ብምትንካፍ መጀመርያ ኤርትራ ምስ ካልኦት ሃገራት ስትራቴጂካዊ ዝምድና ንክትገብር ዋላ መንግስቲ ኤርትራ ዘይደልዮ እንተነይሩ ወይ እውን ዘይመርፆ እንተነይሩ ይግድድዎ ኣለዉ ከም ክገብር ሓደ ምስ ግብፂ ሓድሽ ዝምድና ኣይኮነን ዘለዋ ኤርትራ ነዊሕ ታሪክ ዘለዋ እያ ግን ኣብዚ ሕጂ ንሪኦ ዘለና ኣብ ኤርትራ ገፁ ዝግበር ዘሎ ተሓዲድን ፈኸራን ምናልባት መንግስቲ ኤርትራ ቀደም ክገብሮ ዘይደሊ እንተነይሩ ህዝቢ ኤርትራ እውን ደየፍቅድ እንተነይሩ ኣነ ከም ሓደ ዜጋ ናይ ኤርትራ ምስ ግብፅን ምስ ስዑድያን ወይ ምስ ካልኦት እውን ኣገዳሲ ከከም ደረጅኡ ናይ ዲፈንስን ናይ ቁጠባ ዲል ክትገብር ኣለዎ ባህላ እዩ ኣነ am asking for it and I'm campaigning for it ኩሉ ግዜ ቀፃሊ ክብለየ እዚ ግብፂ ድኽምቲ ድያ ሓይሊ ኣለዋ ዲገለ ንዓና ተድልየና እያ ምክንያቱ ጎረቤትና ዘሎ ድኹም እዩ ንባዕሉ ግን ዝሕግዞ ካሎ መዓልታዊ ካብ ኢማራት ነፈርቲ ኣፅዋር ዝፀዓና ይኣትዋ ከም ዘለዋ ሳተላይት ኢሜጅስ ወፅእ ኣሎ ቀፃሊ እዚ ኩነታት እዚ ቀሊል ከም ዘይኮነ ወይ እውን ኣቃሊልካ ካ ዘይረአዩ ከምቲ ናይ ኢማራት ደረኹም ድማ ኢማራት ብድሕሪ መጋረጃ ድሕሪ ዓሰብ ኣብቲ ደሴታት ናይ የመን ኮይነን ሒዛተን ዘላ ኣብኡ ናይ ድሮን ቤዝ ከም ዘለዎም ዝንገር እዩ ብዙሓት ሓደ ፍሉይ ነገር ኣይኮነን ኤርትራ ድማ ታርጌት ገይሮማ ከም ዘለዉ ማንም ዝስሕቶ ኣይኮነን ፕሬዚደንት ኢሳያስ ባዕሉ ኣብ ኢንተርቪው ዝገለፀ እዩ ስለዚ ብዛዕባ ወደብ ዓሰብ ምስ ግብፂ ዝግበር ዘሎ ከምኡውን ምስ ስዑድያ ዝያዳ ድማ እንተተኻኢሉ ምስ ስዑድያ ኣይትዝበለፀ ስለምንታይ ከምብል ኣለኹ ምስ ስዑድያ ስለ ደይረኣና ወይ ስለ ዘይተሰምዐ ዘይዛረብ ዘለኹ እምበር ምስ ስዑድያ ካብ ኢማራት ቀንዲ ስጋኣት ዘለዋ ስዑድያ እያ ምክንያቱ ግብፂ ምስ ስዑድያ ግብፂ ምስ ኢማራት ፀብለልትነት ኣለዋ ኣብ ልዕሊ ግብፂ ምክንያቱ ብዙሕ ገንዘብ ኣለቂሓታ ኣላ ግብፂ ተለቂሑ ዘሎ ብዙሕ ገንዘብ ካብ ኢማራት ተለቂሑ ኣሎ ስለዚ ኣንፃር ኢማራት ግብፂ ዘተኣማምን ኣይኮነን ክትብል ትኽእል ኢኻ ብውግድ ኣይኮነስ ክጠልም ይኽእል እዩ ምክንያቱ ገንዘብ ስለ ዘድልዮ ኣንፃር ኢትዮጵያ ጥራይ ግብፂ ዘድልየካ እዚኣ ኣፈላሊና ክንፈልጣ ኣለና ሽርክነታት ብዙሕ ደረጃ እዩ ዘለዎ ግብፂ ኣንፃር ኢትዮጵያ ኣዝያ ኣገዳሲት ፓርትነር እያ ኣንፃር ኢማራት ክኸውን ከሎ ግን ዝያዳ ስዑድያ እዩ ዝምረፅ ስለዚ ስዑድያ ድማ ግብፂ ናይ ግብፂ ስጋኣት የብሎም ዝያዳ ንኢማራት ኣብቲ ቦታት ክትመፅእ ይደልዩ ስለዘየለዉ ከምቲ ኣብ የመን ተሸግሮም ዘላ በቲ ሓደም ከተሸግር ምዃና ስለትፈልጡ ናብኡ ከምፅዋ ይደልዩ እዮም ስለዚ ምስ ኤርትራ ዝበለፀ ዕድል ይፍጠር ኣሎ ናይ ቁጠባዊ ናይ ፀጥታዊ ናይ ካልእ ናይ ሴኪሪቲ ዲልስ ንክግበር ምስ ትርኪ እውን ዝበለፀ እዩ ምስ ሱዳን ተደጋጋሚ መራሒ ናይ ኤርትራ ምስ ናይ ሱዳን ይራኸብ ከም ዘሎን ብዙሕ ርክባትን ብዙሕ ሽርክነታትን ብዙሕ ዝምድናታትን ይህነፅ ከም ዘሎ ንርኢ ኣለና ብግምጣሉ ኣብይ ኣሕመድ ናረሴፍ ይሕግዝ ከም ዘሎን ሽግር ይፈጥር ከም ዘሎን ድማ ይንገር ስለዚ እዚ ኩሉ ቅስቀሳ ኣንፃር ኤርትራ ዝገብሮ ዘሎ ዓብይ መጠን ቅስቀሳ ዝበርታዕ መጠኑ ኤርትራ ዓበይቲ መሻርክቲ ንክትረክብ እውን ኣፍ ደገ ይኸፍተላ ኣሎ ቦተም ላይን ፅማቕ ናቱ እንታይ እዩ መጠን እቲ ቅስቀሳ ዝበፅሐ መጠኑ ድማ ኤርትራ ሓገዝ ትረክባላ ዕድላት ነቲ ትደልዩ ዘላ ንክትቅፅል ካልእ እንታይ ኣለኹ ኣብይ ኣሕመድ እንታይ ክሓብእ ስለ ዘለየ ዝኩሉ ዝገብር ዘሎ ኩናት ገጅፍ ኩናት ኣለዎ ዓዱ ኣብ ኣምሓራ ኣብ ኦሮምያ ትግራይ ጋምቤላ ዩኔሚት ኣብ ብዙሕ ቦታ ኣለዎ ፋኖ ድማ እንታይ ገብረሎ ፅምሕ ለኸሬትምያ ቤላ ገይርዩ ዘላህዮ ዘሎ ፋኖ ካልእ ናይ ቴንሽን ምስ ግብፂ ዘሎ ቴንሽንስ ወይ ከዓ ወጥሪ ሰማይ ይደይቡ ዘሎ ዝኾነ መፍትሒ ድማ ይረኣዩ የለን ዶናልድ ትራምፕ ተረጋገ እምበር ናቦም እውን ኣንፃሮም ክኸውን ከም ዝኽእል ይፈልጡ እዮም ከምኡውን ሱዳን ክራይሲስ ኣብ ሱዳን እውን እንተኾነ ናረሴፍ يعتقون يحجزون كم زلوا جدما أبتبلوا نايل زبال بتناي جامبيلا جيرو كحجز وتهدرا مع مدبر يجبر كم زلوا سلا تفلته سراويتنا السودان ببزحي نابو بوتا يمت كم زلوا نتمس مرتي كل جينا كبوت كيف تن كم زلوا إذا نجرزلوا سازي كم لما نايكو طبعا ناي كارنسي ناي كالس أجمع دما الله أمودتا بخميك دون خلنزي إرترا ب إرترا moves quietly بسقطة بتعجسي كم لما بقرطو من قديت انقصاص زلات تمثل قد ودو زغن وسانه تري تسفا نقبر جغرافي ኤርትራን ታለው አድቫንቴጅ ጂኦግራፊን ዲሲፕሊን መንግስቲ ጽይሉ እንደራ ዘራባስ ለይ ዘራብ ዲሲፕሊን አለው እዚ ተአማንነት ክፈጥር ዝኽእል ከምልማ እዚ ክልት ታሓዊስ ከድማ ሌቨሬጅ ጸብለልትነት ይፈጥራልካዩ stability attracts partners stable ዝኾነ ውሽጡ ሓዊ ኩናት ዘይብሉ ድማ ንባዕሉ አድቫንቴጅ አለው ወይ ብግምጣሉ ኩናትን ዕግርግርን ተለካ
ناتو صلواتاتنا له ستورم سكليل سلازي اموداتا اب اثيوبيا حدا بيرفكت زخون ستورم ويون نوصي يمص كم زلو يزنجر زلو كميلكو دايو انتاي كخونيو نابي غصو كخيديو نغزيو نغت فخينو اتو كنتات ግን ابزي وانزي ኤርትራ ዝበለጸ ዕድላት ኣለዋ ነቲ መድረኽ ኩሉ ካፒታላይዝ ክገብሮ ደጋጊምና ንብሎ ዘለና ምስ ሱዑድያ ድዩ ምስ ቱርክ ድዩ ምስ ግብፂ ድዩ ምስ ካልኦት ዘሎ ካብ ኩላተን ልክዕ ከምቲ በዓል ቱርክ ዝብለኩም ዘሎ ስኩዊዝ ክገብሩ ዝፍትኑ ጅቡቲ ነዚ ኩነታት እዚ ብጣዕሚ እያ ትጓየሉ ዘላ ከም ንሪኦ ዘለና ንድሕነታ እውን ኣገዳሲ ስለ ዝኾነ ኤርትራ ድማ ልክዕ ከምኡ ነዚ ኩነታት እዚ ስኩዊዝ ገይራ ፅቡቕ ዝኾነ ውፅኢት ረኺባ ንነፍሲ ንልኡላውነትናን ንግዛታዊ ሓድነትናን ንሓዋሩ መፍትሒ ክንረኽበሉ ተስፋ ንገብር always remember ዝካርታታት እዚ ክሳዕ ክንደይ ብሰላሕታ ናባና እናለገበ ዝመፅእ ከም ዘሎ ግን ናባና ጥራይ ኣይኮነን ብሙሉ ተከባብረ ይዎ ናይ ኢማራት ባንዴራ እዩ ዝኽእሉ ንየመን ኣብ የመን ክንደይ ቦታ ኣለዎም ሓደ 6-7 ኣፍ ደገ ባሕሪ ወደባት ሒዞም ኣለዉ ብወገን እዚ በርበራ ኣለዎም ቦሳሶ ኣለዎም ሱቃጥር ኣለዎም ካልኦት ደሲታት ሒዞም ኣለዉ ስለዚ እታ ተሪፋቶም ዘላ ዓሰብ እያ ንጅቡቲ ክረኽቡ ኣይክእሉን እዮም ይፈልጡ እዮም ምክንያቱ ኣሜሪካ ስለ ዘለዎ ወይ ቻይና እውን ስለ ዘለዎ ንኤርትራ ግን ክሳዕ ክንደይ ኣብ ኣታርጌት ዝገበረ ብፍላይ በዓል ዳህላክ ናይ ኤርትራ ክጥምትዎ ከሎ በቃ ከሎ ልዛይ ክመፅኦም ዝኽእል ኮይኑ ይስማዓካ ስለዚ እዚ ከምዚ ኢሉ ስለ ዘሎ እቲ ኢትዮጵያ ዝበሃል ኢማራት ድማ እቲ ቀንዲ ከም ብልሒ ዝርአ ዘሎ ናቶም ታይም ዝገብሩ ዘሎ ነቲ ድሌታት ናይ ህዝቢ ኢትዮጵያውያን ንዓሰብ ከም ዘሊዋ ይፈልጡ እዮም ብድሕሪት ግን ተሓቢኦም ኣለዉ እሶም ተብዲኹን ኣለዎም ስለዚ ጀኒዊን ዝኾነ ከምዚ ድሌት ባህግና ኢትዮጵያውያን ዘሎ ንዑ ነዳዲ ወሲኽካ ስምዒታቶም ተናኺፍካ እንታይ ትገብር ንስኻ ግን ብሕቡእ ኣጀንዳኻ ትገብር ልክዕ ከምዚ ኣብ ሶማሊላንድ እቲ ህዝቢ ነፅነት ይደሊ ነይሩ ግን ብድሕሪኡ ካልእ ኣጀንዳ ኣሎ ደቡብ የመን ዝበሃል ሳውዘርን ህዝቢ ንናፅነቶም ንነዊሕ ዓመታት ተቃሊሶም እዮም ዝበሃሉ ግን ብድሕሪ መጋረጃ ድማ ነዚ ከምዚ ዓይነት ስምዒት ዘሎ ንኣብነት ኣብ ኤርትራ እንታይ ፍትንሎ ኢለኩም እታ ጉዳይ ናይ ዓፋር ዝበልኩም ዓፋር ኣብ ኤርትራ ንናፅነቶም ዝቃለሱ እዮም ዝብል ቃልሲ ናይ ኣብቲ ግዜ ናፅነት እውን ገለ ናይ ዓፋር ዝበሃል ቃልሲ ከም ዝነበረ ይፍለጥ እዩ ስለዚ ነዚ ኩነታት ተጠቂምካ ምስ ዘሎ ሓጓፍ ተጠቂምካ እዚ ካርታታት ንሪኦ ዘለና እዚ ዕንደራታት ንሪኦ ዘለና ካብኡ ዝብገስ ምዃኑ እዩ ስለዚ ኩሉ ነገር ኣስተብሂልካ ምርኣይ ኣስተኻኺልካ ምጥማት ኣስፊሕካ ምጥማት ኣዝዩ ኣገዳሲ እዩ ናይ ባሕሪ ሕልሞም ድማ እናቐፀለ እዩ Naval drills in South African waters, opening strategic window for Ethiopia. China is set to lead a landmark joint naval exercise with fellow BRICS nations in South African waters next week, marking the bloc's first coordinated defense activity and signaling a gradual but notable expansion of BRICS cooperation into the security domain. The exercise, officially titled Will for Peace 2026, is scheduled to run from January 9th to 16th and is already drawing close attention from Western ኣብ ሳውት ኣፍሪካ ወይ ደቡብ ኣፍሪካ ዝካየድ ናይ ኣባላት ብሪክስ ዝኾና እንዲ ራሽያ ሳውት ኣፍሪካ ቻይና ገለ ዝርከብዎ ናይ ሓይሊ ባሕሪ ልምምድ ኢትዮጵያ ከም ኣካል ብሪክስ ኣብኡ ክትሳተፍ ክትዕደም ኣለዋ ይብሉ ወይ እንታይ መክንብል ኢና ኣይትመነዩ ኣይትባሃጉ ይትብልኒ ኢኻ ድሌቶም ሓይሊ ባሕሪ ድዮም ክገብሩ ተሳትፎ ድዮም ክገብሩ ንዓታቶም ዝምልከት እዩ ንሕና ብዙሕ ብዛዕባኡ ኣንፃሮም ንዛረበ የብልናን ግን እቲ ባህግን ሕልምን ኩነታትን ትርእይዎ ኣለኹም ናበይ ገፁ ከም ዝኸይድ ንመለስ እጂ ናብቲ ናትና ዝብልዎ ዘሎ ብዛዕባና ተሓሒዝና ክንፍትን ምክንያቱ ብዙሕ የግብፅ ፖለቲከኞች ምልህ የሙስሊም ወንድማማችነት ማህበር የሆነ ጊዜ ፊት ለፊት የመጣበት ጊዜ ነበር እነ መሐመድ ሙርሲ አይደል ብዙ ልዩነት እያላቸው መሰረታዊ የሆኑ ልዩነታቸውን አቻችለው ግን ህገ መንግስቱን ተቀብለው ነበር የሚሰሩት ህገ መንግስቱም ላይ ደግሞ ትክክል ማንም አይደራደርም እሱን ላመጣልህ ስለፈለኩኝ ነው በአባይ ጉዳይ ላይ የብሔራዊ ጥቅም ማሳኪያ የህልውና ጉዳይ አድርጎ መሳት አለበት የሚል አንቀጽ ደንጉረው በጋራ ይሰሩበት ነበር እኛ ለሺህ ዓመታት ከክርስቶስ ልደት በፊት በቀይ ባህርና በኤደን ባህረ ሰላጤ እስከ ህንድ ውቅያኖስ ድረስ የናኘንበትን ቦታ ተገፍተን ነው ያጣነው ትክክል አይደለም የሚል የትውልድ ጥያቄ ሲመጣ አብሮ መቆም የኢትዮጵያ እንታይም ዝብሉ ዘለው ብሓፈሻ ግብፃውያን ብጉዳይ ናይ ኒል ክኸውን ከሎ ብዛዕባ እቲ ኣባይ ዝብልዎ ዘለው ናይ ኒል ጉዳይ ክኸውን ከሎ ብዘይገድስ ኣበይ ናይ ፖለቲካዊ ፓርቲ ሎ ብቲ ዓዲ ሃገራዊ ኣብቲ ሕግናቶም ኣብ ጉዳይ ናይ ኣባይ ወይ ኣብ ጉዳይ ናይ ኒል ዝኾነ ይኹን ፍልልይ ክህልዎም ከም ዘይክእል ወይ እውን ኣብኡ ዘከራኽር ከም ዘይብሎም ጥራይ ብኸመይ መንገዲ ንኢትዮጵያ ንህራማ ጥራይ ምርጫታቶም ክፈላለ ዝኽእል እዚ ናይ ሃገራዊ ኣጀንዳ ገይሮም ወሲዶም እዮም ንሕና ግን ብግምጣሉ ጉዳይ ናይ ቀይ ባሕሪ ናይ ሸሕ ዓመዶ ናይ ብላብላዶ ዘለናሲ ከመይ ጌርና ብኩሉ መንገዲ ክንሪኦ ዘይንኽእል እዩ ዝብል ዘሎ እጅ እቲ ዘረባ ሓሶት ምዃኑ ይፈልጡ እዮም
ምክንያቱ ከምቲ ግብፃውያን ብገረሮም እዮም ዛረቡ ዘሎ ሰትይዎን ዘብልዎን ናብ ኤርትራ ገጾም ዝብልዎ ናይ ባሕሪ ግን ኣጀንዳ ምዃኑን ሓሶት ምዃኑን ጥራይ ከምቲ ናይ ግብፂ ዝገብርዎ ከምኡ ክኾኑ ይደልዩ ከም ዘለዎ ኢና ንርኢ ንሕና ኸ ከም ኤርትራ ኣነ ኩሉ ግዜ ብግምጣል እየ ዝሪኦ እዚ ፅቡቅ እዩ ፅቡቅ ሓሳብ እዮም ዝብኡ ኤርትራውያን ከንታይ ኢና ክንብል ኣለና ናብ ቀይሕ ባሕርና ዝጥምት ፖለቲካዊ ኣካይዳ ናይ ኢትዮጵያ ከም ሓደ ዓብይ ቀይሕ መስመር ምስቲ ሃገር ይኹን ምስቲ ፖለቲካ ምስቲ ግለሰብ ምስቲ ዝኾነ ይኹን ብኸመይ መንገዲ ንሰርሕ ኣፀቢቕና ከነስተውዕለሉ ዘለና ጉዳይ ከም ዝኾነ ነቲ ንእሽተይ ወለዶ ኩሉ ግዜ ክቕልበ እየ ዘለኒ ኣይነው ገለገለ ሰብ ምስ ኢትዮጵያውያን ብሓባር ከይንሰርሕ ንዝግበር ዘሎ ስራሕ ኮይኑ ዝስምዖም ክህሉ ክእል እዮም ይሰማዓኩም ከመ ኢትዮጵያ ንኤርትራ ንህላወ ንኤርትራ ተዛዕቤት ሓደጋ ምዃኑ ኢትዮጵያ ኢልና ክንዛረብ ከቢድ እንዲ ኣብ 4 ኪሎ ዘሎ ኢሊት ብተደጋጋሚ ሓደጋ ናብ ኤርትራ ከም ስትራቴጂ ዝጥቀም ንጥፍኣት ኤርትራ ከም መቐፀልታ ናይ ስልጣኑን መናዊሕ ናይ ስልጣኑን ክጥቀም ዝደሊ ሓይሊ ምዃኑ ንፈልጥ ኢና ምናልባት እዚ ኤሊት ዝበሃል መን እዩ እዚ ኤሊት ዝበሃል ዘሎ ድሕሪ ኢልና እስኪ ስምዕዎም ኣብዚ ጋ ሲመጣ የሚቀላቀል ነገር አለ ምሁርነት ጋር ማነው ሊቃውንት ማነው ስኮላር የምንለው በአንድ ስፔሲፊክ ሰብጀክት በባዮሎጂ የተማረ ያነበበ ያስተማረ የተመራመረ ሰው ከሆነ ስለ ባዮሎጂ እሱን እንጠይቀው ይባላል ኩሎም ተማብጥቁ ዘለው ዓበይቲ መራሕቲ ምሁራት ተመክሮ ዘለዎም እዮም ኣብይ ኣሕመድ ግን ኣብ ቅድሚ ሰብ መፅኡ ክምህር ዕድል ስለ ዘይረኸበ ይመስለኒ ንምሁራት ክምህር ደስ እዩ ዝብሎ ሊቃውንቲ ዝበሃሉ መን እዮም ኢንተሌክቹዋል ዝበሃሉ መን እዮም ኢሊት ዝበሃሉ መን እዮም መኳንንቲ ዝበሃሉ መን እዮም እናበለ ይዛረብ ዘሎ ስለዚ ብሓፈሻ I don't know ማለት ኣካል ዓለም እዚ a little bit weird እዩ ዝበሃል ኣሜሪካ ተኮይኑ ዶናልድ ትራምፕ ብዛዕባ ከምዚ ነገር ክምህር ከሎ ብዙሕ ግዜ ከም ፅቡቅ ነገር ዝረአ ነገር ኣይኮነን ቢካዝ መጀመርያ እቶም ኣብ ፖለቲካዊ ስልጣንካ ዘለዎ ከማኻ ወይ ልዕሊኻ ኣፍልጦ ዘለዎም እዮም ስልጣን ስለ ዘለካ እምበር እቶም ከባቢኻ ዘለውስ ካባኻ ዝሓምቁ ማለት ኣይኮኑ ብዘይገድስ ንሱ እንታይ ይገብር ኣሎ ግን ንምንታይ ኣምፂዋ እንድሕሪልኩም ኢሊት ዝበሃል ኣብ ኢትዮጵያ የለን ኢልዎ ኢሊት ዝበሃል የለን ኢሉ ኩላ ሸካቲ ኢሊት ክበሃል ተኮይኑ ሓደ ብትምህርቲ ጥራይ ዘይኮነሲ ብገንዘብ እውን ብቁጠባ እውን ክቀያይር ዝኽእል ዓቕሚ ዘለዎ ተኮይኑ ኢሊት ዝበሃል ኢሉ ነቲ ኩሉ ብዛዕባ ኢትዮጵያ ክትንትን ዝውዕል ኣብ ሚድያታት ከም ኢሊት ከይትቆፅርዎም ምክንያቱ ዓቕሚ ናይ ኢሊት የብሎምን ኣነ ዝፍቀት ኩሎምን ኣነ ዝረቋሕክዎምን ንሳቶም ጥራዮም ኢሊት ብምባል ዝገልጽ ዘሎ ግድላክ ወዳት ጥራይና ፕሮፌሰር ባህሩ ዘውዴን እንውሰድ በጣም ጥቂት ነው ኢንተሌክቹዋልስ ኦፍ ዌልዝ ፓወር ኤሊት ማለት በማንኛውም ፊልድ ዲስፕሮፖርሽኔት የሆነ አማውንት ኦፍ ዌልዝ ፓወር ኦቶሪቲ ፕሪቪሌጅ ያገኙ ሰዎች ማለት በጣም ጥቂቶች ናቸው እዚህ ውስጥ ኤሊት በጣም ጥቂት ነው ኢንተሌክቹዋልስ ስለዚ ኤሊት ክትበሃሉ ትኽእሉ ኣብዚያ ዘለኹም ኣዳራሽ እውን ትቁፀሩ ሰባት ኢኹም ተለኹም ኮይንኩም እዩ ዝብሎም ዘሎ good luck with that whatever it is እቲ ኮንሰፕት ናቶም ብኣታቶም ብኤሊት ዝበሃሉ ፀሚሙ ዘሎ ህዝቢ ኤርትራ ግን መን እዩ እንታይ እዩ ዘገድሶ ኣይኮነን ለንቀነ ሓንቲ ቪድዮ ምናልባት ሓንቲ ቪድዮ ዘይኮነሲ ቁፅሪ ዘይብሉ ቪድዮ ዝገብርዎ ዘለው ከረየኩም ክፍትነ ንምንታይ እዮም ከምኡ ዝገብሩ ዘለው I really don't know but እቲ ዕላማ ግን ንፁር እዩ ከም ትሪእዎ ዘለኹም ንኤርትራ ከምቲ ንማዱሮ ዝገበርዎ ብላ ብላ ከምዚ ጌርና ሒዝና ናብ ቤት ፍርድና ከነምፅኦ ንኽእል ኢና ኢልካ ብኤኣይ ዝተሰርሐ ቪድዮታት ኢና ንርኢ ዘለና ኣብ ግደ ሓቂ ግን እዚ ኩነታት እዚ ኣብ ኩንነት እንታይ የጋጥመሉ እንድሕሪ ኢልካ ግን ኣብ ኩንነት ኢኻ ትኸይድ አባታችን ተማርኳል አባታችን ተማርኳል እኛም ተደግመናል ፋኖ ይችላል ስናን ይችላል አባጅሜ ይችላል ከም ትሪእዎ ዘለኹም እቲ ሰራዊት ናይ ብልፅግና ኣብዚ ለይቴሲ ዘጋጠመ ኩነታት እዩ ልክዕ ከምቲ ኣቦታትኩም ምሩኻት ዝነበሩ ይብሎም ኣሎ ኣቦታትኩም ይማረኹ ነይሮም እዮም ንስኻትኩም ድማ ኣሰሮም ስዒብኩም ብመን ከም ዝተማርኹ ይነግርዎም ኣለው ፋኖ ይኽእል እዩ ኩሉ ክገብር ዝኽእል ኢና በሉ ዝገብርዎ ዘሎ ንርኢ ኣለና ስለዚ ኣይኮነን ናብ ኤርትራ ኬትካ መራሕቲ ናይ ሃገራት ክትማርኽ ኣይኮንካ ከምዛ ትሪእዎም ዘለዎም ፋኖ ክልተ ቅያር ዕጥቂ ከማኑ ዘይብሉ ክትስዕር ኣይትኽእልን ኢኻ ዘለኻ ኤቭሪዌር ዩ ጎ ዩ ሉዝ 3-4 ሪፖርት ክበኩም እየ እዚ እቲ ሰራዊት ናቱ
ዓለም ክቀይር ዝኽእል ኢሉ ኣብ ርእሱ ብፕሮፓጋንዳ ገይሩ ንጎም ምሸትን ጽቡቕ ክዳን ገይሩ ክንቀሳቀስ ከሎ ዘርእየካ ፍሉይ ነገር ዝገብር ዝመስሎም ኃይሎች የተማረኩ የመከላከያ ሰራዊት አባላትና የተቃጠለው ከባድ መሳሪያ መነጋገሪያ ሆኗል። የብልጽግናው መንግስት በገዳማቱ ላይ ድብደባ ፈጽሟል የተባለ ሲሆን ከውጊያ መልስ ሰላማዊ ሰዎች መገደላቸውም ተገልጿል። ጄኔራሉ ይህ ግድያ በተፈጸመበት ቀጠና ላይ ሆነው ጽንፈኛው 4 ኪሎ ገባለሁ ብሎ እንዳያወራ አድርገነዋል ሲሉ ተደምጧል። በተለያየ ጊዜ በተለያዩ የማሰልጠኛ ተቋማት በግዳጅም ይሁን በውድ እየተሰባሰቡም የለብለብ ስልጠናዎችን የሚወስዱ የመከላከያ ሰራዊት አባላት ትርጉም አልባ በሆኑ የሀገር ውስጥ የእርስ በርስ ጦርነቶች ህይወታቸውን እየተነጠቁ ቀጥሏል። በቃ ከምዛ ዝብልዋ ዘለው እዮም ክምረቁ ክዳን ገይሮም ሸው ክገብሩ ይረአዩ ዝሰዓርዎ ነገር ግን የብሎምን ኣብ ዝኸድዋ ክማረኹ ኢዶም ንላዕሊ ገይሮም ጥራይ ሓንቲ ፋቻ እያ ዘላቶም ኢዶም ንላዕሊ ገይሮም ጥራዮም ክትሓዙ ዝኽእሉ ገለገሊኦም ጽቡቕ ገይሮም ገምጊሞም እዮም ብርሃን ጁላ ከመይ ጌርካ ነፍስኻ ከይቀተልካ ክትማረኽ ትኽእል እዩ ዝምህሮም ዘሎ እምበር ክንዲዚ ዓይነት ሰራዊት ብዝኸዶ ክማረኽ ኣብ ማይከኣልን ዝብል ገምጋም ተዋሂቦም ነይሩ ካብ ሓቅነት ኣጸቢቑ ርሑቕ ዘይኮነ እዩ ስለዚ እንታይም ዝብሉ ዘለው ብልጽግና ዝገበረን ተገበረ ዝፈተንን ተፈተነ መብዛሕትኡ ግዜ ውፅኢ ዘይብሉ ኣካይዳ ጥራይ ይኸይድ ከም ዘሎን እቲ ዋላ ብሚድያ ክቋፀሮን ተፈተነ ዋላ ብባይታ ክገብር ተፈተነ ዋላ ድሮናዶ ዋላ ታኒካ ምፃእኹ ኢሉ ክህድድ ተፈተነ ፈፂሙ ኣብ ባይታ ክሰልጡ ኣይከኣለን ኣሎ ክሰልጡ ኣይከኣለን ሲምፕል ሰው እንታይ ክገብሩ ኣለዎም ንክሰልጦም እሶም ባዕሎም ፈልጥዎ እቲ ኩነታት ግን ኣብ ባይታ ዘሎ ብዝኸድዋ ቦታ ፍሽለት ውድቀት ጥራይ ዘጋጥሞም ዘሎ እንድሕሪ ከምዚ ዓይነት ጥራይ ኩነታት የጋጥሞም ኣሎ ተደመሩት ናይ ቁጠባ ቀውሲ ተደመሩ ናይቲ ዞባ ብምሉእ ዘሎ ክራይሲስ ጀሚርካ ኣብይ ኣሕመድ ንሓደ ዓብ ኩናት ንክዳሎ እንታይ ክገብር ይኽእል ወይ እንታይ ኩነታት ክፍጠረሉ ኣለዎ ኢልካ ክትሓትት ከለኻ ብምሉእ ኩናት ንክኸውን ክገጣጠመሉ ዘለዎ ነገራት ብምሉኣቶም ኣሉታ እዮም ኔጌቲቭ ስለዚ እቲ ኣብይ ኣሕመድ ዝኾነ ይኹን ኩናት ክገብር ኣይክእልን ኢልካ ክትዛረብ ከቢድ እዩ ኣብይ ኣሕመድ ብሕጂ ኩናት ክጅምር ኣይክእልን እዩ ኢልካ መደምደምታ ንክትወስድ ከቢድ እዩ ስለምንታይ እዚ ሰብ እዚ ኣብ ናይ በይኑ ዓለም ከም ዝነብር ነዚያ ስምዕዋ እነ ኢትዮጵያን ካላማከርን የሚባል ሀገር መሆን አለባት ኢትዮጵያ ትልሙ አንዱ እሱ ነው ራሷን መቻል ብቻ አይደለም በቀጠናው ባላት ሚና ውስጥ በስንዴ ምክንያት በደህንነት ምክንያት ያላት ዊዝደምና ብቃት አንደርማይን እንዳይደረግ ማድረግ ነው ለዚህ ደግሞ 5 ምሰሶዎች አሉ አንደኛው ምሰሶ ኳሊቲ ግሮዝ ነው for the last 7 years $1 ኮመርሻል ሎን አልወሰንም $1 ለምን ኮመርሻል ሎን በእኛ ኢንስቲትዩሽናል ካፓሲቲ አምጥተን ኢንቨስት ከም ትሪእዎ ዘለኹም ኢትዮጵያ ናይ ቁጠባ ተኣምር ዝኾነት ሃገር ክትከውን እያ እዩ ዝሓስብ ዘሎሱ ማለት ብዙሓት ነቲ ኩነታቱ ዝርእዩ ኣከባቢ ኣዲስ ኣበባ ኮይንካ ክትሪኦ ከለኻ ተስፋ ኣለዎ ዝብልዎ ኣለዉ ካብ ኣዲስ ኣበባ ወፂኡ ዝረኣዮ ኩነታት ግን ኣብ ኣዲስ ኣበባ ክብለኩም ከለኹም ፅርግያታትን ተንበለጭለጭ ዝብላ ህንፃታትን ዝረኣየ እምበር ተራ ህዝቢ ከመይ ይነብር ኣሎ ኣብ ኣዲስ ኣበባ ዝረኣየ እውን እታ ሃገር ከመይ ኢላ ትቕፅል ኣላ ኣይርዳኣናን እዮም ዝብሉ ዋላ ዲያስፖራ ናቶም መፂኦም ዝኸዱ ማለት እዩ በለጭለጭ ኣሎ እዩ እቲ መነባብሮን እቲ ኩነታትን ዘሎ ግን ሰብ ከመይ ኢሉ ይነብር ኣሎ ከቢድ እዩ ንክትርድኦ ዝብል ዘረባ መደምደምታ ክወስድ ትርኢ ካብ ኣዲስ ኣበባ ወፃኢ ዘሎ ድማ መኪና ክንቀሳቀሰሉ ኣብ ዘይክእል ዘሎ ደረጃታት እውን ቀሊል ኣይኮነ ናይ ሴኪሪቲ ዓብዪ ኣብ ፀገም ከም ዘሎ እዩ ዝንገር ኣብይ ኣሕመድ ግን እዚ ሰብ እዚ ኣብ ዓለም ሓደ ግዜ ከምዚ ክትከውን ኣለካ ክትነብር ተኮይንካ ኩሉ እቲ ሰብ ዝርዮ ዝግምግሞ ገለ ንሱ ካሊእ ዝረኣየ ዘሎ ኣብታ ናቱ ኣይ ዶንት ኖ 50 ዲ 70 ሽቃቅ ዘለዋ ቤተ መንግስቲ እቲ ፓላስ ኢምፔሪያል ፓላስ ናይ ንጉሳዊ ቤተ መንግስቲ ሃኒፅዎ ዘሎ ኣብታ ቦታት እያ ኩሉ በለጭለጭ ዝብል እዩ መኪኑ ይኹን ይወቱ ስለዚ ንዕኡ ትኻልእ እታ ቤተ መንግስቲ ጥራያታ ሂወት ኣዲስ ኣበባ ኮይና ዘላ ስለዚ ብከምኡ ክሪኡ ስለ ዝርዮ ዘሎ ኣብ ዝኸዶ ድማ በለጭለጭ ዝብል ገይሮምሉ እዮም ፀንሑ ኣብይ ኣሕመድ ኣብ ናይ ረሳሕ ቦታ ክንቀሳቀሳ ይትሪኦና ኩሉ ግዜ ዘብለጭልጭ ፅቡቅ ክዳን ዝተኸደኑ በለ መንፃፍ ዘለዎ በቃ ውልዕ ኣብ ዘለዎ ቦታ እዩ ዝኸይድ እጂ ከምኡ ስለ ዝኾነ ካብ ሪያሊቲ ቁሩብ ዲስኮኔክትድ ኮይኑ ዘሎ እዩ ኣልጀዋር ይኹን ካልኦት ኩላቶም ከምኡ እዮም ዝብልዎ ናይ ብልፅግና ደሴት እዩ ዘለዎም ኣብታ ደሴት እዮም ዝነብሩ እዮም ዝብልዎም ግን እንታይ ይብል ረይዎ ኣብዚ ኣነ ግርም እዩ ዝብለኒ አድርገን ሪተርን ኦን ኢንቨስትመንት ሃርነስ ማድረግ የምንችልበት ጊዜ ሳይደርስ ክፍያ ይጠየቃል የኳሊቲ ግሮዝ እንዲረጋገጥ ይሄን እዳ ከፍለን ሌላ ኮመርሻል ሎን ብናመጣ አንዳንድ ሀገራት እንደሚያደርጉት ለልጆቻችን ቅድም ያሰብነው ማሳካት አንችልም ሁለተኛ ፐብሊክ ፒፕል ፓርትነርሺፕ ነው ለምሳሌ ግሪን ሌጋሲ بعفجام أتسابتي ولاتي بايتا زكاة سعرات قال ملازنا وتهدرات زنا فانو دغلو دبلو أنا كم ده مثلاً نعبي تملختي دبات حي مثلاً
እቲ ሰራዊቱ ከምዚ ይማረኽ ኣሎ ወይ ገለ እቲ መልእኽቲ ናብኡ ዝበፅሕ ይመስለኒ ስለዚ ንሱ ሃገር ትግዝግዝ ከም ዘላ እዩ ዝኣምን ከምዚ ዓይነት መራሒ ድማ ሓደገኛ እዩ እንታይ ንምታይ ኣለኩም ኣለዎ እቲ ጉብንነት ስለዚ የንብብ ዘሎ እታ ውድቀት ኣብ ደገ ገዝኡ ክሳብ ትመፅእ ክፀንሓካ ኽእል ኣቐዲሙ ዝርቲ ኮይኑ ኩናት ሰዓር ከም ዘላ ምስ ፈለጥካ ለውጢ ንክትገብር ትግደድ ኢኻ ከምዚኣቶም ዓይነት ሰባት ግን ኣብ ጥቅኡ ዘለው ፅቡቅ ኣለካ ኢሎም ዝጣቅዕሉ ጥራይ ተኮይኖም እቲ ውድቀቱ ናይ ርዮን እዩ ክሳብ ኣብ ደገ ገዝኡ ዝበፅሖ ክሳብ እታ ቤተ መንግስቱ ዝበፅሖ ከብል ይኽእል እዩ ስለዚ ነቲ ኩናት ንምቕያር ወይ እውን ንምስዓሩ ክሳብ ኣብ ደገ ገዝኡ ተዋጊካ ክትዓልዮ ክትክእል ኣለካ ማለት እዩ ካብ ርሑቕ ርዩሲ ኣሎ እንዲ ከምዚ ዳማ ዝኽእል ሰብ ክሰዓር ከሎ ኣብታ ናይ መወዳእታ ምስ ቀተልካየ ኮነ ተሳዒረ ዝብላካ እንተዳ ኣቐዲሙ እቲ ምንቅስቃሳት ምስ ረኣዮ ካብ ርሑቕ ኣማራፂታቱ ርዩ ተወዲያ ላፀውታ እዩ ዝብል ዝኽእል ተኮይኑ ማለት እዩ ዘይክእል ተኮይኑ ግን እታ ናይ መወዳእታ ታሽም ክሳብ ትበልዖ ይፅበየካ ብትግርኛ ሓንቲ ምስሊ ኣላ ዓሻሲ ገበጣ ክሳብ ዝውዳእ ይፃወት ትብል ዘረባ ትፈልጦ እንትኸውን ካብዚኣ ትምለስ እታ ገበጣ ናይ ፈልጣነ ግን ብዳማ ክትሪኦ ከለካ ዓሻሲ ዳማ ክሳብ ዝውዳእ እዩ ዝፃወት ማለት እዩ ምክንያቱ ኔክስት ስቴፕ ስለ ዘይፈልጥ እታ ናይ መወዳእታ ምስ በላዕካያ ተወዲኣታ ፀወታ ዝፈልጥ ግን ሰለስተ ስቴፕ ንቅድሚት ሓሊፉ ስለ ዝኸይድ ተን ሰለስተ ስቴፓት ንሱ ክኸደን ዝኽእል ፀላኢ እዩ ቅድሚኡ ከይድዎን ከም ዘሎ እንተፈሊጡ ወይ ከዝልቕ እዩ ወይ ካልእ መንገዲ ክፈጥር እዩ ወይ እውን ግዜ ኣይጥፍን እዩ ተወዲኣ ላፀወታ ኢሉ ኣብ ካልእ ሂወቱ ክኸይድ እዩ ግዜ እውን ነፍሱ ዝኸኣለ ኩነታት ምዃኑ ስለ ዝፈልጥ እዞም ንሪኦ ዘለና ኩነታት ብብዙሕ መንገዲ ዝትንተን ዘሎ እዩ ኣብዚ እውን ስምዕዎ ዝብልዎ ደሎ ዓላማው ምንድን ነው ብለን አንጠይቅም ሁላችንም ተቀባበል በቃ ለኦሮሞ የበላይነት ነው የሚሰሩት ለኦሮሞ ህዝብ ጥቅም ነው የሚሰሩት የሚለው አጀንዳ ተከታተል ይሄ ኦሮሚያ ውስጥ የሚፈልጉትን ማህበራዊ መሰረት ለማጠናከር ይሄንበት ስልት ነው የሚገርመው እንደገና ያው ባላንሱን ለማስጠበቅ ደግሞ ኢትዮጵያኒስቱን ደግሞ ለማስደሰት ደግሞ ፈለጉ የቀይ ባህር አጀንዳ ተነሳ አሁን የቀይ ባህር አጀንዳ ሲነሳ ከፕሪቶሪያው ስምምነት በኋላ በቃው ሁሉ የጀመረው ዳርዳር ማለት ጀምሯል አሁን ለመደገፍ እንደገና ኣነ ማለት ልደታ ያለው በሎ ጀነፍሪድ በሎ ክንደ ምንታይ ብዛዕባ ኣብይ ኣሕመድ ይትንትኑን ይዛረቡን ኣብይ ኣሕመድ ግን ኣብ ስልጣን ይቕፅል ኣሎ ስለዚ እንታይ እዮም ዝብሉ ካብ መዓልቲ ናብ መዓልቲ ካብ ዓመት ናብ ዓመት ገይም እናቐየረ ኣብ ስልጣን ከም ድሌቱ ዝቕፅል ዘሎ እዩ ምክንያቱ እቲ ፖለቲካል ስትራክቸር ሚሊታሪ ስትራክቸር ሴኪሪቲ ስትራክቸር ካልእ ኩሉ ኣብ ኢዱ ሒዝዎ እዩ ኣብይ ኣሕመድ ከምዚ ዓሻዩ ድኹም እዩ ዝብሎ ብዙሓት እዮም ግን ኣብ ኢትዮጵያ ከንቀሳቅሶ ዝኽእል ሓይሊ ሒዙ ኣሎ ስለምንታይ ከምኡ ገይሩ ኩሉ እቲ ተፈጢሩ ዘሎ ኩነታት ንኣብነት ፋኖ ምስ ካልእ ሓይልታት ልፍንቲ ከቆሙ ይግባእ ናይ ብሓቂ ንኢትዮጵያ ክቕይር ዝደልእ ኩነታት የለ እንትኾን ድሓን እስከ ምስ ካልእ ምስ ሸነን ገለመለን ናይ ኣይዲዮሎጂካዊ ዋላት ዓሌታዊ ፀገማት እውን ኣለዎም ክትብል ትኽእል ፋኖ ዘይሓብርሉ ምክንያት ስለምንታይ እዩ ስለምንታይ ኣብ ትግራይ ዘሎ ኩነታት ክሓብር ዘይክእል ተልካ ንኣብይ ኣሕመድ ኣብ ስልጣን ክቐፅል ዝኽእል ብዙሕ ሓጓፋት ስለ ዘሎ እቶም ኤሊት ዝበሃሉ መመፂኦም ከምዚ ስለ ዝኾነ ኣበብ ከምዚ ዘመሓደረና ዘሎ ባሕሪ ዝብል ዘሎ ስልጣንን መናውሒ እዩ ናይ ኦሮሞ ረብሓ ዝብሎ ዘሎ ነቲ ሓደ ከምዚ ክገብር ነቲ ሓደ ከምዚ እናገበረ ቅድሚኡ ዝነበሩ መራሕቲ እውን ከማ ገይሮም እዮም ስልጣን ይፀንሑ ነይሮም ኩሉ ግዜ ኣብ ኢትዮጵያ ዳማ እናተፃወትካ ብቁማር እናተፃወትካ እዩ ነቲ ሓደ ትርክስ በቲ ሓደ ትፃወት እሳ ምስ ተበልዐት ናብቲ ትኸይድ በቲ ምስ በላዕካ ናብቲ ትግምጥሎ ከም እናገበርካ እዩ ዝኽየል እዚ እታ ሃገር እቲ ኤትኒክ ፌደራሊዝም ዝብልዎ ዘለዉ ኣብ መንጎቶም ህዝቢ ግጅፍ ዝኾነ ምትፍናን ስለ ዘሎ ነቲ ሓደ ሒዝካ ነቲ ዘስጋኣካ ክልተ ሰለስተ ተዛሪኻ ተዳኽሞ ንሱ ምስ ተዳኸመ ድማ ናብቲ ትስልበጥ ከምኡ እናበልካ ግዜ ትገዝእ ኩነታት ትገዝእ ንብሙሉእ ህዝቢ ዝትንክፍ ፀገም ጎሊሑ ምስ መፀ ንሱ ድማ እቲ ሓይሊ ሞቢላይዝድ ኮይኑ ብሓደ ኮይኑ ክሰርሕ ምስ ጀመረ እዩ እቲ ሪል ለውጢ ክመፅእ ዝኽእል ስለዚ እዚ ሕጂ ንሪኦ ዘለና ሰፊሕ ዝኾነ ዓሰብ ባሕሪ ኤርትራ ናፅነታ ግብፂ ብላብላ ዝብል ዘሎ ካብቲ ዘሎ ውሽጣዊ ኩነታት ዝብገስ ፍርሂ ስለ ዘሎ እቲ ህዝቢ ኣብ ሓደ ዕላማ ብውሽጣዊ ጉዳዩ ከይዛረብ ስለምንታይ ህዝቢ ኣብ ኣምሓራ ዕንወት ዝፍጠር ዘሎ ስለምንታይ ሰብ ዝመውት ዘሎ ስለምንታይ ቤት ትምህርትታት ይዕፀሎ ስለምንታይ ዝብል ቃላት መልሲ ናቱ ሓደ እዩ ምክንያቱ ብልፅግና ከምኡ ስለ ዝደለየ ኣብ ትግራይ ዝኸውን ዘሎ ግን እንድሕሪ 10 ግዜ ብቴሌቭዥን ጌርካ ርእሱ ክሳብ ዝድንቁር ካልእ ኣጀንዳ እናመገብካያ ትኸይድ ኮይንካ ብዛዕባ ሪል ፀገምናቱ ንክዛረብ ኣይክልኒ ክዛረብ እንዘ ዝፈተነ ድማ ቤላ ጌርካ ንገሊኡ ተዓብስ ንገሊኡ ድማ ተኣሊ ካብቲ ሲስተም እቶም ስቃት ክኾኑ ዝኽእሉ ንኣለኻ ትኸይድ ስለዚ እዚ ኣሰብዶ ገለዶ ዝብል ኣጀንዳታት ካበይ ዝብገስ ምዃኑ ንምርድኡ ዝኣክል እዩ አሰብን እኮ ልዩ የሚያደርገው የወደብ ሀብቱ ቀላል ሀብት አይደለም። ሀገሪቷን እዚህ ቆጠመ ብዙ ነገር የሚቀይራት ብዙ ነገር የሚለውጣት ነው አሰብ። የሀገሪቷ
ደረቅም ይሁን የተለያዩ ነገሮች የሚጫሙበት የሚራገፉበት ወደ ሀገር ውስጥ የሚገባበት የተለያዩ እንቅስቃሴዎች የሚገኙበት ከፍ 50 ብር ነው እንደዛው እኮ ዛሬ በጅቡቲ ገብቶ 150 ብር ነው። ስዋ በኃይል መደበር የሀገራቸውን ባንዲራ ለብሰው ራሳቸውን አጠፉ እጅ አንሰጥም ብለው ባህር ጋር የነበሩት ትዝታ ምን ይመስል ነበር? ስለ በቃ ከም ትሪእዎ ዘለኹም ምስ ኤርትራ ርክብ ዝነበረ ኣብ ኤርትራ ዝነበረ ዘይሞተ ማለት እዩ ኣብ ኤርትራ እንታይ ይሰርሕ ነይሩ ብዘይገድስ በቃ መመሊስካ ልክዕ ከምዚ ናይ ሰብዓታት ደርፊ ክንሰምዕ ከለና ናይ ሰብዓታት እዝመንቲ ኮንካ ናይ ተስዓታት ደርፊ ክሰምዕ ከለካ ፍረ ፃዕርኻዩ ህዝበይ ፀሓይካ በሪኻ እያ ለይለይ ክሰምዕ ከለካ ከምዚ ናተይ ዕድመ እንተለካ 91 ነይኻ ዝምለሰካ ነገራት እቲ ግዜ ናፅነት ቆልዑ ኮይና ንሰምዖ ዝነበርና ዓብ ጥብላሕታ ዘሎ ምስ ሽዑ ዝነበረ ስምዒትን ገለን ክትሪኦ ከለካ ድሕሪ ዝመልሰካ እዚኣቶም ድማ ኣብ ከምኡ ዓይነት ጥብላሕታ ተመሊሶም ዘለዉ እዚ ድማ እንታይ ይፈጥር ተርዲኹም ኣለኹም ነቲ ህዝቢ ንድሕሪት መሊስካ ዝነበሮ ናይ ኢምፓየር ናይ ንግስነት ባህጊ ናብኡ ዝመልስ ኩነታት እዩ ስለዚ ንሳቶም ዝፈጥርዎ ዘለዉ ምናልባት ወላ እውን ነዊሕ ከምኡ ፕላን የብሎምን ኢሉ ዝምጉተኒ ምክንያቱ ኣቢ ክሳዕ ክንዱ ኣርሒቑ ክሓስብ ዝኽእል ኣይኮነን ንክንዱ ክፀንሕ ስለ ዘይክእል ንባዕሉ ዝብል ግምት እንተለካ ዝገብሮ ዘሎ ኩነታት ግን ነቲ ህዝቢ ኣብ ትዝታ ንክነብር ነዚ ትዝታ እዚ ድማ ከም ዝጭበጥ ነገር ጌርካ እንተሸጥካዮ እቲ ህዝቢ ሕጂ ዘሎ ንፀገም ገዲፈ ኣብ ባፅዒ ዘሎ ኣብ ዓሰብ ዘሎ ዓሳ ኣብኡ ዘሎ ፀጋታት ኤርትራውያን ኣይጥቀሙሉን እዮም ዘለው ስለዚ ተኣከበ ሃብቲ ኣለናው ተኣከበ ፀጋታት ኣሎ ተኣከበ ነገራት ኣሎ ንዑ ወሲድና ከም ድሌትና ክንገብሮ ንኽእል ዝበሃል ዘሎ ዘይናቱ ዝሓልም ኩሉ ግዜ ነታ ዘላቶ እዩ ዝኸስር ስሱዕ ከልቢ ትብል ፅፅዋይ ትዝክርዋ ኢኹም ታቻቸውን ጥያቄዎች አንድም የባህር በር ጥያቄ አለ የባህር በር ጥያቄ ሰጥቶ መቀበል ነው በነገራችን ሌላ እንትን የለውም ያው መንግስትም አጀንዳውን ይፋ በሚያደርግበት ሰዓት እነዚህና ፍትህ መሰረት አድርገው ነው ሲያነሳ የነበረው ከዓለም አሰራር ወይ ደግሞ ከህግ አሰራር ውጭ የምትኮንበት ምንም አይነት ምክንያት እንደሌለ ይታወቃል ግን ይሄንን ሃይጃክ በማድረግ አንድ ጊዜ ወደ ግብጽ አንዲ ወደ ሪያድ አንዲ ወደዛ እየተሄደ አሁንም የሆነ ዳይሌማ ውስጥ የመግባት ነገር አለና እንደው ፕሬዝዳንቱ አሁንም ለሰላም ሲሉ የኢትዮጵያን ጥያቄ ቁጭ ካላታል በዚህ ላይ ምን ይላሉ ከም ትሪእዎም ዘለኹም ንኤርትራ ብጉዳይ ናይ ባሕሪ ኢትዮጵያ ሕሊፉ ክህብ ትመርሕነት ናይ ኤርትራ ሲ ብሰላማዊ መንገዲ ገለ ማለት ሓሶት እኳ እዩ እንጂ መንግስቲ ኤርትራ ምሳና ኮፍ ኢሉ ዘይዘራረበሉ ምክንያት እንታይ ኣለዎ ንግብፂ ዶ ንስዑድያ ዶ ምኻዱ ሲ እንታይ ኣለዎ ዝብል ምዚ ውፁእ ዝኾነ ፀረ ኤርትራ ዝኾነ እስከ ንስማዕዮ ንሽተይ አይመጣምም አልልም ያላሟጠጠው ነገር አለ ብዬ ነው የማስበው ዘለንስኪ አየ እነሱ አድገዋል ሰዎቹ ትምህርት ይሰራል ትምህርት ስልጣኔ ይሰራል እኛ ቀጠና ላይ ግን ለዚህ ገና አልታደልንም እና የወደቡ ጉዳይ እኮ ባይዘው እኛ ኢትዮጵያውያን አሁን ከድሮም በጣም ያስፈልገን ነበር ለማንኛውም አሁን ገፍቶ መጥቷል ገፍቶ ከመጣ መጥቷል የቱል ጥያቄ ሆነ እኮ የመጣ ነገር ምን ማስተናገድ ነው ያለበት እና እንታይ ዝብል ዘሎ ናይ ፍልጠትን ናይ መራሕቲ ኤርትራ ሲ ብፍላይ ፕሬዚደንት እዩ ኣፍልጦ ስለዘየለ ትረብሓሲ ክርዶም ስለዘይከኣለ ዝብል ዘሎ እቲ ዘረቦም እኮ ባዕሉ ይድምልስ ወደብ ዓሰብ ይኹን ኣብቲ ገባሕርናትና ይብፅሓና እዩ እዮም ዝብሉ ዘለዉ መጎትናቶም ካላ ዘራርባ ብናፃ ክንወስዶ ድሌትና ክንገብሮ ከምዚ ካርታናትና ሰሪቆም ዝኸዱ ዘሎ ማለት እዩ ስንታይ ኢልካ ክትዘራረብ ምስኹም በቃ ወሰዱ ወድሓን በቃ ይኽብሎም ደልይዎ ዘሎ እቲ ዘረባ ናቶም ቁሩብ ሲ ከቀናብርዎ ይክእሉን እንተ ወሓደሲ እዝኒ ሰብ ክቁርኩሕ ከም ዘይክእል ግን ሰለስተ ክበኩም እየ ሓደ በሉ ዝብልዎ ዘሎ ኩላቶም ኮኦርዲኔት ዝኾነ ነገር ኢና ንርኢ ዘለና ኣስራት ህወሓት ዝሓስቦ ዘሎ ምስ ሻዕብያ ኮንካ ዓፀቦ ምውፃእ ኢሉ እንተኾነ እቲ ፅምዶ ተቃውሞታት እውን የፍር ኣሎ ክብል ተዛሪቦም ህወሓት ፖለቲካ ካብ ኢድ ንኣፍ ዝኸይድ እዩ ስለዚ ሕዚ ይጠቕመና ኢሎም ዝሓስቦ ዘሎ ምስ ሻዕብያ ኮይንካ ፅምዶ ምፍጣር እዩ ምስኦም ኮይንካ ምውጋእ እዩ ምስኦም ኮይንካ ዝሓስብናይ ነገር ክንገብር ዝብል እዩ ሕዚ ዘለዎም ማለት እዩ ናቱ ናይ ቀደም ከምዚ ነይሮም ሶማሊላንድ እውን ይድግፉ ነይሮም እዚ ገዲፎም እዮም የለን ዝቆም ዝበለ ነገር ካበይ ተበጊሶም ኮን ታይ መትከላዊ መሰረት ተኸለዎ ከምዛ ትሪእዋ ዘለኹም እዮም ንቐፅል ክልተ ከስማዓኩም ስለ ዝደለኹ እየ ኣብዚ ኻራ እዩ
ሹም ሓይልታት ምክልኻል ኢትዮጵያ ጀነራል ሳሞራ የኑስ ኣብ ትግራይ ግዚያዊ ምምሕዳር ዕድሚኡ ክኣክል ከም ዘለዎ ገሊፆም ህዝቢ ትግራይ ድማ ብዝመረፆ መንግስቲ ክመሓደር ከም ዘለዎ እቲ ጀነራል ኣተሓሳሲቦም ምምሕዳር ግዚያዊ እናተባሃለም ክቕፅል የብሉን ክብል እዩ እቲ ጀነራል ወሲኹም ጀነራል ሳሞራ ኣብ ህልው ኩነታት ፖለቲካ ትግራይ ኣመልኪቱ ምስ ጋዜጣ ፕሬስ ኢትዮጵያ ኣብ ዘካይዶ ቃል ምሕትት ከም ዝበሎም ህዝቢ ትግራይ መራሒኡ ክምርፅ ኣለዎ ጥራይ ዘይኮነም ብዝመረፆ እዩ ክመሓደር ክነብር ዝኽእል ኢልዎም ስለዝኾነ እውን መረፃ ክግበርን ህዝቢ ብዝመረፆ መሓዳሪ ክምራሕን ኣለዎ ኢሎም መረፃ ሕገ መንግስታዊ መረፃ ክግበር ዘይግበርን ወሰንቲ ኣይኮናን እዚ ተዘይተገይሩለይ መረፃ ኢልን ምባል ፅረ ሕገ መንግስትን ኢፍትሓውን እዩ ክብሎም ጀነራል ሳሞራ የኑስ ገሊና ብዝመረፅናዮ ክንመሓደር ይብል እዩ ዘሎ ብምባል እዩ ጀነራል ሳሞራ ዝኾነ እዚ እውን ኣብ ትሕሪት ሻዕብያ እዩ ምርጫ ዝዕንቅፍ ዘሎ እዩ ዝብል ምርጫ ኣብ ትግራይ ግዚያዊ ምምሕዳር ድዮም ክገብሩ ናይ ሓዋሪ ምምሕዳር ድዮም ክገብሩ ኣነ ከም ኤርትራዊ ትግራይ ጉዳያ በዓላ ብዝምጥና ብዝጠቕማን ህዝባን ኩነታታ ብዘርብሕ መንገዲ እንተኸይዳ ፅቡቕ ይበሃላይ ብሓፈሻ ግን ኩሉ ፀገማት ኣብ ትግራይ ዝረአ ዘሎ ብልፅግና በዓሉ ዝፈጥሮ ዘሎ ፀገማት ናብ ኤርትራ ኣላጊብካ ንኤርትራ ምህራብ ከም ንቡር ዝረኣየሉ ዘሎ ግዜ እዩ ካልኣይቲ ካብዚ ክልተ ነገራት ከርእየኩም እየ ሓደ ነቲ ፅምዶ ንምፍራስ ዝግበር ዘሎ ህቀናታት ኩሉ ግን ብርሃነሲ ንጀነራል ምግበይ ንጀነራል ማሾ በየነን ንጀነራል ወድንበይተይን ፀሪፍዎም ደናቁር ኢሉ ፀሪፍዎም ኢሉ ኣብቱ ሚድያ ተዛሪዩ ብርሃነ ምስ ዓበይቲ ኣመራርሓ ንክጋጨው ዝተፈላለዩ ሽርሕታት ይፈሓሰለው ይርአ ኣረጋይ ናይ ባዕሉ ኣይኮነን ትዘረባ ብርሃነሲ ልዞም ሰለስተ ጀነራላት ደናቁር ኢልዎም ኢሉ ክዛረብ ከሎ ሚድያ ኮንሲኩዌንስ እውን ኣይፈልጦን ትዘረባ እውን ናይ ባዕሉ ኣይኮነን ብስሩ ለኣኽቱ ዝለኣኽዎ ዘረባ እዩ ዚልካ ናይ ብርሃነ ሽም ኣፀልም ምስ ዞም ጀነራላት ዚልካ ኣባእሶ ገለገለ ኢሉ ዝለኣኾ ተልእኾ እዩ ተዛሪቡ ብጣዕሚ ዘሕዝን እዩ ድራማ ፖለቲካ በቃ መራይ እንጌራ ልክዕ ከምዚ ናይ ሶሻል ሚድያ ብሬኪንግ ኒውስ ናበልካ ድራማ ሓሸውየ ዋው ኢትስ ክሬዚ ማን መቸም ኣብ ጉዳይ ናቶም ዝንት ናይ ብልኒ ግን ቁርብትለይ ዘተሓሳስብ ኩነታት እዩ እቲ ንፅምዶታት ኩሉ ፅምዶ ንምፍራስ ካልእ ፅምዶ ክንክፍረስ ዝግበር ዘሎ ህቀና ድማ ክርእየኩም ኣብ መንጎ ኤርትራን ሱዳንን ዘሎ ፅምዶ ንምፍራስ ዝግበር ዘሎ ፈተነታት ናይ ሚድያ ፌክ ኒውስ ድማ ስምዑ ኣብ መንጎ ፕሬዚደንት ኤርትራ ኢሳያስ ኣፍወርቅን መራሒ ሱዳን ጀነራል አልቡርሃንን ዘይምቅዳው ከም ዝተፈጠረ ተገሊፆም ሰራዊት ኤርትራ ዝምልከት ድማ ዘይምቅዳው ከም ዝተፈጠረ ይተሓቢሩ ዘሎ ኤርትራ ካብ ሱዳን ወተሃደራታ ንምስሓብ ምንቅስቃስ ምጅማራ ስዒቡ ወጥሪ ከም ዝዓበየ እናተገለፀ ፕሬዚደንት ኤርትራ ኢሳያስ ኣፍወርቂ ሰራዊቱም ካብ ሱዳን ንምውፃእ ኣብ ተስፋ ምቁራፅ ምንቅስቃስ ተፀሚዱ ዝርከብ ዝብል ፀብፃብ ወፂሎም እዚ ዘይተረጋገፀ ፀብፃብ እግርግር ዝመልኦ ስጉምቲ እዩ ዝበሃል ኮይኖም ኣብ ዝቕነ ብሓይልታት ቁልጡፍ ወሃቢ ደገፍ RSF ዝውሰዱ ዘለዉ ስጉምታትን ሓደሽቲ ወተሃደራዊ ምዕባለታትን ስዒብ እዩ ዝበሃል ዘሎ ኮይኖም ሓይሊ ኤርትራ ካብ 10,000 ክሳብ ፌክ ኒውስ ዝሓሶት እዩ ስለምንታይ ሓሶት ዋላ እቲ ብልፅግና ንባዕሉ ካብቲ እንዳ ብልፅግና ደንበ ዝወፅእ ዘሎ ዜና እንተሪኢኹም ኣብዚ ፕሬዚደንት ኢሳያስ ምስ ፍሉይ ልኡኽ ናይ ሱዳን ተራኺቡ ከም ዝተዘራረበን ኣብቲ ዝተገብረ ብሚድያ ናይ ሱዳን እውን ወፂኡ ዝነበረ ማለት እዩ እንታይ ገይሮም እዮም ዝብሉ ዘለዉ ኳይተ ብጉዳይ ናይ ቅሕ ባሕሪ ብጉዳይ ናይ ዞባዊ ምትስሳር ብኩሉ ነገር ነቲ ኣብ መንጎ ክልቲአን ሃገራት ንዘሎ ሽርክነት መሊሶም ክዕምቕዎን ናብ ዝለዓለ ደረጃ ክወስድዎ ይዘራረቡ ከም ዘለዉ ይዝንገር ስለዚ ኤርትራ ሰራዊታ ቀዳይ ነገር ሰራዊት ኣብ ሱዳን ኢትያ ነይራ ድያ ንዝብል ሕቶ እውን መልሲ እኮ የብሉን ዝተረኣየ ነገር የለን ልክዕ ከምዚ ኣብ ኢትዮጵያ ድራማ ቦግ ኣቢልካ ኣምፃ ኣቢልካ ዘረባ ኣብ ኣፍካ ዝመፀካ ድሌትካ ክድርጉሖ ትውዕል ከምኡ ድማ ኣብዚ ጉዳይ ናይ ሱዳን ከም ንሪኦ ዘለና ከምኡ ዝብል ዘረባ ኢና ንርኢ ዘለና እምበር ኤርትራ ብቐጥታ ሰራዊት ኢትያ ኣብቲ ቦታት ዝብል ዝረኣናዮ ወይ ዝተሰምዐ ነገር እውን የለን ስለዚ ከም ትሪእዎ ዘለኹም ኤርትራ ምስ ሱዳን ፅቡቅ ዝኾነ ዝምድናታት ትገብር ከም ዘላ ኣብ መንጎም ዘሎ ኩነታት ድማ ብኩሉ መንገዲ እናሓየለ ይኸይድ ከም ዘሎ ኣብ ዝንገረሉ ዘሎ እቲ ፌክ ኒውስ ድማ ተደጋጋሚ ኤርትራ ከም ዝገበረት ኤርትራ ከምዚ ኮይና ኢልካ ብብዙሕ መንገዲ ዝወፅእ ሓበሬታታት ጥንቃቐ ክንገብረሉን ነቲ ሓሶት ድማ መብዛሕትኡ ግዜ እቲ ዕላማ ኤርትራ ኣብ ርግኣት ስለ ዘላ ብዛዕባ ኤርትራ ሕማቕ ዜና ክወፅእ ክኽእል ኣለዎ ምክንያቱ ኩሉ ግዜ ኣብ በዓል ኢትዮጵያ ይኹን ኣብ ካልእ ዕግርግር ሽግር ፀገም ሕማቕ ነገራት ጥሜት
كل تي bad news أب إيرترا كونز دليو أب عدم يقاطم سلو زلو they feel bad سلزي ما قصلو دسمعهم زلو they are trying إن إيرترا to drag يبلون إيرترا قوتيتهم أبتح معناتهم كمل سوا بزح فتنتاتي قبركم زلينا نرزلنا very sad but it is true 5 عامت بحجي 5 عامت وتهدر إيرترا كونغو نسألان قبري أي قبري سلازي كونغون طوية نسألان وكلنا نايقد لإيرترا ويناي تقادا لا يتراي خونين أبو حقو خاص تقادا لا ينيرو خبلون دي حكوين أنا حجينا تكاركتر أقل قلوت كيقبرون تدليس كونغون طوية نسألان قبرون لن طوية نسألان يتبر الكونغو كيف كورو لك وانا يتوزع جس عزل أقل أنا كونتروفيرشالي زنقرات زي مبر كم زبال كيري ولا في كومنتس نيرو AIC وملو حبري تاب زعبانا يقولون سلازس نمن تايقوم تصور كلو حام تحطو شعب بلش تبلني بس يعني AI ما عاسي ملو حبري تاب زعبانا خلو إحنا مصرحة الناس داتا خنقلبهم جمعنا الصراحة سلازي alternative استدل نابنت عب جنبارات مدحر كيت كحجي كل سب كونغو يكون أزقب بوت تقبر جزمات قبرال بحجي 5 عامت كم تريوم زلهم زي ناي أوريون انترفيو أبقى لقليوسي ولا شلل الكعط حلفو نادى لخا ببز حس لد مساكات كليبس رياكت خد قبروا لي قد داكايوم أنا زي كبير ترازلو سبات أرتيكتس يخونوا ولا سألوتي يخونوا كلهم زاربوا بأون تايزت أمته كله بس مهنياتو بوتاخا نفسها أبتناتهم ساني أبتنسهم زلو بوتا غير كارايو منال بعد قال سب اب تيك توك تسطح يزو علوي ون مس ميديا كم زدلي ريسيرش خغبر زخل كومنتات ادلاتي بلوم زو سوات درود تخون اكسس تو انترنت يزل كلهم يعيبلنا زلهم اكسس علو اجي كنت عايز بل زلو they have to open تي اي كفتنو حدش نجر كفتنو وارتيست مالتكو كرييتيف اندستري كويس با ናይ ፈጠራውነት ኢንዱስትሪ ማለት እዩ አርት ማለት ስለዚ ፈጠራውነት ድማ ምስ ህሉ ዘሎ ኩነታት መኻዲ ባይ ዘ ወይ አርት ነዚኦም አርቲስት ናይ ኤርትራ አርቲፊሻል ኢንተሊጀንስ ብጣዕሚ ጽቡቕ እዩ ስለምንታይ ብውሕድ ፀጋታት ዝሰርሕዎ ብዙሕ ኣታዊ ይረኽቡን እዮም ዘለዎ ካብ ስነ ጥበብ ናይ ኤርትራ ዝኩሉ ቪድዮታት ካብ ቦታ ናብ ቦታ ከይዶም ፊልም ክገብርዎ ክንደይ ገንዘብ እዮም ዘጥፍሉ ትደርፍታት ግን ከምቲ ዝድለ ኣታውታት የብሉን ስለዚ they have to be very effective ብውሕድ ባጀት ዝበለፀ ክሊፕ ገይሮም ክሰርሑ ክልዮም ኖርየን ኣድኒቀየ ኣነ ነዞም ክሊፕ ብኤአይ ዝሰርሑ ዘሎ ወላ እኳ ፐርፌክት እንተዘይኮነ ምስ ዘሎ ኩነታት ሓደ ግዜ ኣነ እቲ ክሊፓት ዝስራሕ ክሪኦ ከለኹ ክንደይ ፀጋታት እዮም ኢንቨስት ዝገብሩሉ እየ ድብል ግን ንምንታይ ከዘይፀልዑ እንተኢልኩምኒ እቶም ኣብኡ ዝስዕስዑ ዘለውን ስራሕ እዮም ዝረኽቡ ዘለዉ ስለዚ እቶም ዝስዕስዑ ዘለዉ እቲ ገንዘብ ካብን ናብን ይንቀሳቐስ ዘሎ ብሓፈሻ ግን ኤአይ ምጥቃሞም ፅቡቅ ገበርኩም ምናልባት ከምቲ ሰብ ዝደልዮ ኣይነበረን ፋይን ኣም ጉድ ዊዝ ዳት ትራይ ሓድሽ ነገር ፈትኑ ፐርፌክትሊ ዝኸይድ ነገር የለን ኣብ ኤአይ ካ ክንከይድ ኣለና ቀፃለ ኣብዚ ቻነል ንዛረብ ኣለና ናይ ገድልና ክዳውንቲ ዝመስል ደርፍታት ክመፁ ኣሎ ታሪክና ኣብቲ ኢንተርኔት ክኣትሎ ኣብቲ ኤአይ ፊት ክንገብሮ ክንክእል ኣለና ደን ኣውትፑት ናትካ ድማ ዝበለፀ ባይ ዘ ወይ ናይ ኤአይ ንሽተይ ኤክስፒሪየንስ ክነግረኩም ኤአይ ደይ ትጥቀም ድሕሪ ኮንካ ሂስትሪ እውን የብልካን ንኣብነት ኣነሲ ብዙሕ ነገር ንኤአይ ንስራሕ ይጥቀመሉ እየ እቲ ኤአይ ድማ ንሽተይ ቃል እንድሕሪ በዮ ብዛዕባ ሓደ ኣርስቲ ኣነ ብዙሕ ሪሰርች ዝገብረሉ ይፈልጠኒ እንታይ ነጥብታት ኢንክሉድድ ክኾና ከም ዘለዎን ይፈልጥ እዩ ሶ መጠን ንስኻ ብዙሕ ተጠቀምካ ብኣካውንት ናትካ እቲ ኤአይ እውን ቻትጂፒቲ ይኹን ወላ ጀሚና ይኹን ወላ ግሮክ ይኹን they understand you ናትካ from where you coming ካበይ ዳይሬክሽን ትመፅላ ብፍላይ እዚ ኣብ ኤክስ ፖስት ዝገብሮ ንኸቢል እየ ዝገብሮ ስለዚ ኩሉ ግዜ ኤአይን ቴክኖሎጂን ዝጥቀሙ ከነተባብዕ ኣለና ካብ ኤርትራ ዝመፀ ኮንትሮቨርሲስ የክሪ ካልእ ኣብዚ ለንቀነ ከዓ በቃ እዛ ቪድዮ ስከራይዋ ብዙሕ ነገር ዝሰምዕ ዘለኹ ክትሪኦ ከለኻ እዚያ ስከስምዑኻ እዚ እንዳ ማሓሳእቲ ኦኬ እዚኣ ናይ ማሓሳእቲ መንበሪት እያ ፅቡቅ ብጣዕሚ እዚ ሕጂ ዕንጨይቲ ከማን ኣይትደልን ኢኻ ማዓትክቦ እዩ ጉድጉዶ እዩ ሰበይተይ ንፈቅድያ ናይ ተንከብቲ ንጎንጎ ዳዕተብሎ ልካ እዚ ቃንጫ እዚ ቀለብ ናይ ጥሪት ማለት እዩ ቃንጫ እዚ ናተን ናይተን ጥሪት ምሸት ከም ገለ ተኮይነን ኣውርዳ ቢልካ ትድርብ የለን ፅቡቅ በታ ሓደ ከዓ ፅላል ኢኻ ናይ ባሕቆ እዚ ፅላል ማለት ናተን መውዓሊ እዚ ኣብዚ ኮና ናተን መውዓሊ መዕረፊ እየን ብጣዕሚ ፅቡቅ እዛ ቅድሜና ደላ እንዳ ደርሁት እዚኣ ኸ ናይ ደርሁት ኦኬ ብጣዕሚ ደርሁት ከመይ ኢለን መፃ ሕጂ እኳ ፀጊበን እየን ድኾና ስለ ዝፀገባ ሕጂ ክሪአን ከለዋ እንተጠምየን ይጎየን
ድምጽ ካላ ዛ ናይ ባህልና ኩትኩት ተልካ ማዕረክ እንደ ይመጽ ሕጅር አየና ዛ ደለና ያኸና ማዕረክ እንደ ይጎያለው ሕጂ ፍሉጥ መቸም ዛ ቪዲዮ ቲያ መብዛሕቱ ክሊብ ኩሉ ይብለኩም ነው ብዙሕ ካብኡ ግን ቶም ቲም ናተይ እንዲም ዝቕርቡ ለይ ካብርየ ድማ ይነግሮም ንኣብነት እዚ ትሪእዎ ዘለኹም ቶም ተቃዋምቲና ባህልቲ ወይ እውን ብዝኾነ ከምዚ ዓብዪ መቆናፀቢ ኣርእስቲ ገይሮም እዮም ዝርእይዎ ዘለዉ ኣነ ክሪኦ ከለኹ ግን ኣም ሪሊ ሳድ ፎር ደም ዚስ ኢዝ ቢዝነስ ቢዝነስ ማለት ትካል ማለት እዩ ትካል ማለት ድማ ሰብ ዝደልዮ ንብረት ኣብ ዕዳጋ ዝድለ ንህዝብካ ዝጠቅም ነገር ምግባር ማለት እዩ ማለት ትካል ክልተ ዓይነት ትርጉም ክህልዎ ክእል እዩ ባር ጌርካ ቢራን ኣረቅን ጅንን ጌርካ ሰብ ክትጅነን ትኽእል ከተመጅንን ትኽእል ማለት እዩ ቢዝነስ ይስ እውን I have nothing against that ግን ቢዝነስ ይስ በቲ ሓደ ድማ እንዳ ኣጣልን ደርሁትን ካልእ እንስሳን ጌርካ መዓዛ ዘለዎ መግቢ ቀረብ ኣብታ ዓዲ ከተምፅእ ትኽእል ክልቲኡ ቢዝነስ እዩ የስ ኣርቲስት እዩ ዓብዩ ንስኻ ዓብ ኣርቲስት ክኸውን ከሎ በቃ ብደርፉን ገለን ጥራይ ብፅቡቅ መኪና ዝኸይድ ገለ መለ ጥራይ ጌርካ ክትወስዶ ትኽእል ግን መብዛሕትኦም ኣርቲስት ወላውካ ከምዚ ናይ ኤርትራ እንተደይኮኑ ኣብ ካልእ እውን ኣብ ካልእ ቢዝነስ ይነጥፉ እዮም እቶም ኣርቲስትስ ኮይኖም ናብ ዝለዓለ ደረጃ ዝኸዱ እንተሪኢኹም ካብቲ ኣርት ወፂኦም ኣብ ቢዝነስ ዓለም ዝኣትዉ እዮም ስለዚ ኮመንደብል ዝተባባዕ ነገር እዩ የስ ንሽተ እዩ ዓበ ነገር ኣነ ዝሪኦ ዘሎ ዓበ እውን ክኸውን ክእል ክድያ ጣል ኣለዎ ስለዘይረኣኽዋ ዛ ክሊፕ እዚኣ ግን ዋይ ዱ ዩ ሃቭ ቱ ናይ ካልእ ሰብ ፈተናሲ ስለምንታይ ትንዕቕ እዚ ግለሰብ እዩ ኣብቲ ዘለዎ ኩነታት ድማ ብድሆታት ኣለዎ በቲ ብድሆታት ናቶም ዝገብሮ ዘሎ ኢኻ ዝነብር ዘሎ ንንእሽተይ ዝነቕ ሓንቲ ናይ ኣበከር ኣላ ካብ ኣበከር ሰማዕኳም ስላሲ ንወስል ኣቀብብ ኣብ ባይት ይረክብ ድያ ገለያ ትብል ከምዚ ንእሽተይ ዝንዕቕሲ ዓብ ነገር እውን ኣይረክብኒ ይብሉ ስለዚ እታ ዝገብራ ዘሎ ሂስ ፕራውድ ኦፍ ኢት ኮሪዑ ሓቢኑ ዝገብራ ዘሎ እዩ ምናልባት ንስኻ ስራሕ ክህልወካ ክእል እዩ ተውፍሮ ጤል የብልካ እንትእትዎ በጊዕ እውን ከይህልወካ ይኽእል እዩ ሸቂልካ ትመፅእ ኣለኻ ሸቂልካ ድማ ስድራኻ ትኣል ኣለኻ ምናልባት ንዓኻ እዚ ዝዓበየ ኩርዓት ዝስምዓካ ክእል ይኸውን እዩ ንካልእ ሰብ ግን ትርጉም ዘለዎ ስራሕ በቲ ዘለዎ ኩነታት ናይ ሃገር ተደሪቶም ዝገብርዎ ኣነ ንንዑ ንሳዋ ሽኮር ንክከላኸል ኢለ ኣይኮንኩን ብዙሕ ናይ ምንዓቕ ባህሊ ኣለዎ ብዚ ክትሪኦ ከለኻ ሰብ ንእሽተ ነገር ክፍትን ከሎ ኣታዝኻ ኣባ ከምዚ ይሻለካ ምድኻ ብካልእ ከም ድሌትካ በሎ ሰብ ንመነባብሩ ዝገብሮ ስራሕ ግን ክብረት ጥራይካ ክትብ ዘለካ ካብ ሓሊፍና ግን ብዙሕ ክንብሎ ንብል የለናን ብዙሕ ሳዋ ሽኮርካ ብዙሕ ኣርእስቲ ኣጀንዳታት ትኸፍት ኣለካ በቲ ሓደ ክንሪኦ ከለና ብዝኸድ ናይ በቃ ክንሰግሮ ዘይንኽእል ዘረባታት እዮም ዝፈጥሩና ደለው እንታይ ከም ንገብር ግን sometimes whether it's good or bad ንኩነታት ነገርቶ እሱ ናብ ሚድያ ስለ ዘሎ ኮንተንት ክሰርሕ ኣለዎ ነቲ ዝሰርሖ ዘሎ ድማ ከም ድሌትካ ክትወስዶ ትኽእል ኢኻ ኣብ መወዳእታ እዛ ካልእቲ ክሊፕ ናይ ሳዋ ሽኮር ዝሃቡን ኢኻ ሰሚዕና ኮብሊሉ እጅ ክራር ሃርም እዩ ከይቁርሽሙ ይጠቕሶ ነበር ኣስመራ ኣለዎ ላሕጂ ዓርክናይ ክራር ፅቡቅ ይፃወት ጓይላ ኣሃድኡ መፂኦም ክደልይዎ ነስመራ መፂኦም ከም ዘለዉ ፈሊጡ መርዓ ከዓ ሒዙ በስመራ እጂ መፂኦም ጥራሕ ኣብታ ዳስ ከይሕዙን ኢሉ ንሓንቲ ኣደይ ኣብርህት ዝበሃላ ሰበይቲ ድኻ ምዃነን ኣረጋጊፁ ኣደይ ኣብርህት ሓንቲ ጥርሙዝ ኣረቂ ሓንቲ ኪሎ ሽኮር ሓንቲ ኪሎ ቡን ክበኬ ኣብዛ ዳስ ግን ክደርፍ ከለኹ ክትሕልውኒ ኢኸ ኢልዋ እንታይ እሞ ክሕልወካ ኖ ምኒታር ተኸድኑ እንድሕራይ ኣትዮም ጎይ ክመፂኺ መፂኦም ኣለዉ ትብልኒ በዛ ዳስ ከኣነ ሸተት ኢለ ክሃድሜ ሰበይቲ ሕጂ ኣረቂ ኣለዋ ቡና ኣለዋ ሽኮር ኣለዋ ነዚአን ተኣማሚና ኩሉ ሰብ ክስዕስዕ ዓደገ ኮይና ትሕልወሉ ከምዚኣ ኢላ ትሕሉ ሕጂ ዝወዲ ፅቡቅ ጓይላ ፃወት ምክንያቱ ዋርድያ ውፅኢ ፀገም የብሉን ሕጂ ደርፍ መፂ ኣለኹ ካብ ታሕታይ ቆልዓ ኩናት ውዒለ ብገምገም ዓላ ምስ በለ ሰበይቲ እንዳጎየት ትኸዶ ወዲ ሕጂ ካሃርም ፀኒሑ ሰበይቲ ምስ ረኣያ መፂኦም ኣለዉ ማለት እዩ ክራሩ ደርቢዩ ካሃድም ኖ ፅናሕ ጆኻ ወንታይ ዳ መፂኹሞ እንታይ ባዕልኻ ዲኻ ትነግሮም ዘለኻ መፂ ኣለኹ ካብ ታሕታይ ቆልዓ ካልእ ድረፍ ሰሚዖሙኻ anyway ta story it's really funny ግን በቲ ሓደ ኻ በቲ ግምጣላ ትሪኦ ከለኻ ኣብ ኤርትራ ዝኽብልሉ ስለምንታይ ከም ዝኽብልሉ ፅብቕቲ ዝኾነ መልእኽቲ ይብኩም ኣሎ ክሰርሕ ይደሊ ሰብ ክሰርሕ ስለ ዝደልዩ ዝኽብልል ዘሎ ሃገሩ ስለ ዝፀለየ ወይ እውን ነቲ ኣገልግሎት የስከብዶ ይኽእል ግን እቲ ምኽብላል ካብ ምንታይ ዝብገስ ምዃኑ እውን ገለገለ መረዳእታ ከልወና ዝገበራ እያ መስለኒ anyway ናይ ሳዋ ሽኮር ብዙሕ ክሊፕ ሲመፀኒ ስለ ዘሎ እዚኣ ግን it's a little bit funny but on the other hand ብካል መንገድኻ ቁርብ ትንክፈካ ምስ ኩነታት ናይ ኤርትራውያን ስለነብል ዘለና
ናይ መወዳእታ ናይ ሎሚ ክሊፕ ሪያክት ክገብረላ ደልየ ዘለኹ ከም ትሪእዎ ዘለኹም ክቡር ስነ ጥበበኛ ተኽለ ኣድሓኖም ድሕሪ ክንደይ ዓመታት ኣብ ስቴጅ ዝተራየሉ ኣጋጣሚ ነይሩ ኣነ ኣጋጣሚ ኣብዚ ዕድል እዚ ብምስታፈይ ኣዝየ እንደ ሕጉስ ኣጋጣሚ ብኣካል ረኺበ ሰላም ክብሎ ዝበቃዕኩ ዕድለኛ ስለ ዝኾንኩ እንኳዕ ናብዚ ኩነታት መለሰካ ክብሎ ይደሊ እታ ደርፊ ድማ ናይ ብሓቂ ህያው ገይሩ ደሪፍዋ ልዕሊ ኩሉ ግን ንዑ ጥራይ ዘይኮነስ እቶም ኣብ ዙርዩ ዘለዉ ክቡር ሲ መጠን ነፍሱ የኽብረካ ክበሃል ሲ ብኣካል ራይዎ ክቡር መጠን ነፍሱ የኽብረካ ብግምጣሉ ሕሱር ድማ መጠን ነፍሱ የሕስረካ እዩ ስለዚ ሰባት ብዛዕባኻ ዝብልዎ ንዓኻ ዘይኮነሲ ነፍሶም እዮም ዝገልጹልካ ዘለዉ እንታይ ዓይነት ሰብ ምዃኖም እዮም ዝነግሩኻ ፀርፊ ዝፀርፍ ሰብ እንታይ ዓይነት ሰብ ምዃኑ ዝነግረካ ዘሎ እቲ ዝፀረፈካ ጥራይ ዘይኮነሲ ባህርያት ናቱ ኣእምሮ ናቱ ሳይኮሎጂ ናቱ እንታይ ምዃኑ ዝነግረካ ስለዚ ንክቡር ስነ ጥበበኛ ናብ ስቴጅ ብምምላሱ ናይ ብሓቂ ሕጉሳት ኢና መቸም ሓደ ክልተ ኣገደስቲ ደርፍታት ከበርክት ወይ እውን ፅቡቃት ዝበለን ዝኣከበ እንተለዎ ናብ ህዝቢ ክዘርግሕ ድማ ጫውዒት ንገብር ምዝያ ደርፍናቱ ጣዕሚ ዜማናቱ ክገትፈኩም እየ ተንኪ ቨሪ ማች ኣብ ካል ኣጋጣሚ የራኽበና ላይክ ግበሩ ሸር ግበሩ ርእቶኹምን ሓሳብኩም ባህናፅ መንገዲ ግደፉ ነቢርኪ መልእኽቴና ብፀሓለይ ንህዝቢ ኤርትራ بعد يخون ميدا هبسجت سلون سلام بلالي خير كم يكون هلو